كيكا عمرك يخون حريكا عم تغزلو كوداي سخون تكون وتروح هاجري وترز عدي وتروح هاجري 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 يسبب علي لا لا هاجر وهاجر أمر ونسر زي كيرو متكل يسعدوا ولا يفهموا زلون زنبر التاريخ زواحات يغون سحر فرق زيرو زيرو من الناس بلاوي تحطو بزي والول لبي نزي التمتو قدل كتسكادلو صنع نخوان أبو يزلو نزل الحزيز فترو انت يملو زيكلو وترو هاجري وترو زعدل وترو هاجري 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 يزبل أنا يزبل أنا تزيو جرحوي وترو هاجر وهاجر أمر ونحزن زي كيرو متكل يزعلوا ولا يفهموا زلون زنبر التاريخ زواحات يغون سحر خرق زيرو زيرو من الناس بلاوي تحطو بزي والول لبي بزي استمتو سلام تخطاتلتنا إذا channel كما يتخونوا تبوك تكونوا ناي ووتر تمليتنا يوم لومون كم وترون خلنا كم هرزخل كم فلطو زلنا أقدسن عبيت زيناتاتنا عالم حزنا لكم مسينا لنا نابزوبانا مسن نملس نروون بزح معبالتات بفلاي إيرترا تخدو زلا دبلوماسياوي استراتيجيكاو قعزو نتوم قربيتنا حجي زردوم زولو إيرتران تعينت هجر مخانا مسلني قال يوم كويو قال يوم كبعبعوينا نسمع بعبيو أبتقراي زقبر زولو بوليتيكاوي فشناك نبلنا خلينا كالم ملك أن حازي متسالو لذي أفكارنا أفريقيا زقبر زولو كنرينا بعبيو ግን بعلم درجة ونزل له قداي سلسلة زغنة نبتن عبيت حجراتون أتوكرنا كنت متنا there's a lot of new developments مجمريا جن بت big picture بتعبس لكن جمرينا what's going on سكان زيا سمعوا أبزي هذا عبيكي لا سزاربا زربالا. Spiral in the Middle East. Keep in mind that this is only one of 3 arenas in the world where regional or global players are trying to upend the international order. In Europe, a war continues to rage, and in Asia, a dangerous new dynamic is at work. Taken together, they define the most dangerous period internationally since the end of the Cold War. تايز بلزل فرد زكريا زلنا مدرخ أزيو فليز بلا مدرخ مخانو زخا مبزحتهم كيلاتات سمام علو نتبن حقا يقين زلو أبي أوروبا نمول أوروبا بكينات إتي زلو بيوكرينيات بالدا الأمر بمنجد يوكرين كلن هجرات زلو ومن زي بلومن بحج خنابيك خديم نايت اليوم برايم مينستر زبلتو سنهن لها سمينا زي نيروبا كل أمريكا والشيخة زقبر زلو مسراشا كون كله أما أكلاي مبرغ دم حجي أمونغو غزة ويا ليبانوس بالزلبرة مس إيران نبز عبي جنبار أمخا أمونغو إسرائيل إيران كجبر زغل دما نملو ما أكلاي مبرغ كسؤال زخل مخانو نقيه بحري كل كم زخل مخانو كزرب كله بعبي دما أب إسيا زقاتم زلو كونتات بفلا تشاينا لو مجرات تزلا نزز بلا زلو صبو غيرو زغل لح كونتاتيو نمنتايكم هم زغنا هنرينا لازم كل زي ستها حزم خانو كنفلت لنا. In the Middle East, the current tensions are rooted in a tussle between Iran and America's allies, Israel and some of the Gulf states. Iran, being a relatively weak power, has used asymmetrical means. أجي إذن إيران بفلا ينافزوبانا نزملكات كرندينا مجمري أسكبتنا تشاينا كنكيد كنفتنا تشاينا لومي انتاقاتي ملا. China has been accused of circling Taiwan in large-scale naval and air force exercises. Taiwan says China's latest war games are blatant provocations that seriously undermine regional peace and stability. It's been warning of an increase in Chinese military activity over the past 5 years. Beijing views the island as its own territory, a claim which Taiwan's government rejects. China's latest war games. شو كم دريو زلنا إذا دسيت تايوان تبهال أكلنا تشاينا مخانا زبس هجرات عالم جسمام علنت بيو إذا دسيت زياجن بزح جزيء من أمريكا تقصل زخونت أمريكا دما ولا قا أبحد تشاينا زبل بوليسي تأمن انتخونت
نزي تايوان كل جزء كم حوسي independent جيرا تريد بمقبر تأكل وتهدراوي عدكن حيلن كتبايات أني هزلا أبزوان زدما أتي أوزو لمنجستي ولو كفرق تهاجر زي دقفون تغوني تمنجستي أنصار تشاينا زخدو زولو مجلس أكايدان بتشاينا تقبلنا سلو زي بلا بنفس وكف ألوتاوي سقمت دوسدلو كم ذات ريوازلهم أبزوريا تادسيت سفع زخون وتهدراوي منكس قاسيوم زقبرو زادسيت زيا نتشاينا أزيا نيشتين أبدركو خيتا زلانيا مس تشاينا كتواقع عقم سلو زلوا ونا يكون تايوان يقداس تشاينا أب نقدنا عالم أب كطبعا عالم ربح سلو زلوا نقداينا تايوان بحيل خد قبرو ويون أنصار عالم كت قبرو دليت يبلان تايوان أكلنا تشاينا مخانا يزنقر انت خوني تايواناويان نحنا مس تشاينا كنكون عين دليلنا زبل كل ما يكونون فرقهم يوم تمكم زبلو تم فرقهم دين مس تشاينا بسلام كنا برالنا أبزبلات يحملوا تشاينا أجي بوليسناتا كذا رعدنا خد فترة ويون سقوم تخت وسط كم تقل مانيفر نمقبار دامبر مستايوان كتواقع مدى باللوازبل سيريوس خونو تنتنت بوليتيكا زحز ويكونن اوف كورس من امريكا نكوينات ربحنا يكوينات زلوهم تشاينا نزي خطور دا كتارما نابلو كل زي بروباغندا مسقبروا ليهم مهنياتو بوليتيكاو متتتاو وتهدراو متتتاو نخو قبرو مسارح سلز تقاملو لنا تتابيكتي اوكي نغطل انتاي قاطي مولو لنكنا Beijing views the island as its own territory, a claim which Taiwan's government rejects. Wen Song is a non-resident fellow with the Atlantic Council's Global China Hub. He's joining us now from Taipei. Thanks for your time and joining us on Al Jazeera. Given that these drills have come just days after Taiwan's President Lai's national address, is it fair to conclude this was expected? And what do you think is the purpose behind it? So, Zagat Abizi, Tafatir Zollo, تمنجسنا يتهاجر درجة أزيو نتا دسيت ون زمقاقل عينات مرجع تخيدو تحجز اللي دما سباراتيستي برو تشايناويان نخد تايوان كاب تشاينا نخد نتسال زدل بارتي تعوي تزلو سلازي ناتو أكايدا دما بت تشاينا تقبلنا يبلون جزي إذا حج تفتير زولن تاي تحطو. Yeah, this is very much expected. I mean, even back in May, when Taiwan's President Lai made his inauguration address, China launched a military drill right after, and they called it Joint Sword 2024A. Now, the A tells you that that was going to be round A, and that there will be round B, potentially round C to come. So it's really been almost 5 months in the making in that sense. And indeed, I'm pretty sure that when Jack Sullivan, the American National Security Advisor, went to Beijing in the end of August, he most likely had discussion with Wang Yi, potentially Xi Jinping about. So, زحتو زا نايدا سيد كوداي تشاينا تازا عابير ناي تشاينا كأي مسمر زاد سيد زيايا نزاد سيد زيا كم حجر كقبلا زفتن ويون مزاد سيد زيا زخون يكون دبلوماسي كجبر زفتن نحنت تشاينا زبل بوليس تزعبي كأي مسمراتهم سلت سجر مسو زخون يكون شركة كجبرو أي دلينيوم مستهجر تدما زخون يكون مكراب كجبري دلينيوم تزعبي كأي مسمراتهم زيو من البات بتاع الفيديو نام تيركم نير بريزنتنا تشاينا مس بريزنتنا إيرترا خرّاه بقوله بتخكل وش وان تشاينا بوليسيز اللي هو نصر مركزنا إيرترا سترا دي كونس ناس أزخونه بوليس نايناتو ناي فورين بوليس ناتو بزخونه يكون حيلي زدرخن زدفعن كم زي كونه بتخكل جاليس نيرو من البعد كل سب كم مخمس لا يخليو كلنا هجرات ناس أناتن بوليسيز اللي هو ويناتن بوليتيكا مركز اللي نو أبنتي إثيوبيا بنفسهم تم حديرهم كخطو خمسة كله من البعد مزيا بوليتيكا نخدا زلنا سلتمت أبزيناتك يتكمتاو لمود سلزخونه أبزيا سمعوا نحد ነገር ያለ ይመስለኛል። አሁን ሀገሮች ታዳጊ ሀገሮች እንደኛ አይነቶቹ የውጭ ግንኙነት የፖሊሲ ነጻነት ችግር አለ፣ አይኖራቸውም፣ አይፈቀድላቸው። እዚህ ሓደ ፖለቲከኛ ናይ ኢትዮጵያ እዩ እንታይ ዝብል ዘሎ መብዛሕተን ሃገራት ዝምዕብላ ዘሎ ሃገራት ኢትዮጵያ ክብል እዩ መብዛሕተን ከሓክሎ ናይ ወፃኢ ፖሊሲናተን ወይ እውን ምስ ካልኦት ሃገራት ዝገብሮ ሽርክነት ከም ድሌተን ክኸዳ ኣይፍቀደለንን እዩ። ስለምንታይ ዘይፍቀደለን እንታይ ስለ ዝኾነ ዘይፍቀደለን? ምክንያቱ ሓንቲ ነጥቢ ስለ ዘላያ ስምዕዎ። ከፈለግከው ሰው ጋር እንድትሄድ አይፈልጉም። ከፈለገው ሰው ጋር እንድትወዳጅ አይፈልጉም። አሁን እኛ ከኤርትራ ጋር ባለመታደል የነበረን ልዩነት አጥፋን። አሜሪካኖችና ኤርትራ መሀል ያለው ነገር ደግሞ ታውቃለህ። ከኤርትራ ጋር ያለን መቀራረብ አልተፈቀደላቸውም የሚል ነገርም የሚፈልጉ ይመስላል። ይህ ፍለጋ ነገር ሰንታይ ዝብል ዘሎ ንሕና ምስ ኤርትራ ዝነበረና ዝምድና ኣገዳስነት ነይሩ ዋይን ኢትዮጵያ ውሕስነት ድማ ዝባል ዝነበረ ነጥቢ እዩ። ምስ ኤርትራ ዝነበረና ዝምድና ዘጉደልናዮ ከም ድሌትና ክንከይድ ስለ ዘይፍቀደልና ንሕና
ምክንያቱ ጽግዕተኛ ናይ ካለ ሃገር ስለ ዝኾንካ ካብ ሃለ ሃገር ስለ ትጽበ ረድኤትን ሓገዝን ካብ ካለ ሃገር ስለ ትጽበ ንሳቶም ብዝበሉኻ ምስ መን ትራኸብ ምስ መን ኣይትራኸብን ንሳቶም ይውስኑልካ ስለዚ እታ ጉዳይ ኤግዛክትሊ እዚኣ እያ ኢትዮጵያ ናፃ ዝኾነ ፎሬን ፖሊሲ ናታ ክህልዋ ኣይክእልን እዩ ኬንያ እውን ከምኡ ካልኦት ሃገራት እውን ከምኡ እየን ብፍላይ እዚአን ከምዚአን ዓይነት ሃገራት ዝነበራ ሎሚ ካብኡ ናብኡ ድሓን ዝኾነ ናፅነት እናረኸባ ይኸዳ ኣለዋ ስለምንታይ ኣሜሪካ ንዓለም ዶሚኔት ጌራቱ ከላ ኣሜሪካ ብዘይትደልዮ ክትከይድ ኣይትኽእልን ኢኻ ሎሚ ግን ንኣሜሪካ ካውንተር ክገብራ ዝኽእል ሓይልታት እዚ ክንሪኦ ፀናሕና ንመለስ ኣብ ታርስና እቲ ፎሬን ፖሊሲ ናይ ሃገራት ብናይ ኣሜሪካ ድሌት ዝዝወር ነይሩ እንተኢልና ሕጂ ግን ከምኡ ይኮነን ብፍላይ እዚ ቻይና ትኸዶ ዘላ መንገዲ So that's why also I think Taiwan is very prepared this time. You hear Taiwan's premier issuing a warning about 3 days beforehand that most likely there'll be a military drill and that Taiwan's people are prepared psychologically and hopefully securely and militarily as well. And would it be in line with perhaps China wanting to display its unhappiness with the premier? For sure. I mean, this is how China usually reacts whenever there's a major policy speech coming out of the Taiwanese side. Usually you see China doing a few things. Number one, obviously verbal critique, criticism against Taiwan. Number two, they ብሓፈሻ እንታይ እዩ ዝብል ዘሎ ቻይና ንቡር ተርእዮ እዩ ከምዚ ንክትገብር ወተሃደራዊ ሓይሊ ንኸተርኢ ማኒቨር ንክትገብር እዚ ድማ ነቲ ፖሊሲ ንሱ ዝኽተሎ ዘሎ እቲ መንግስቲ ናይ ታይዋን ምስቲ ቻይና ትደልዮ ከምዘይ ሰማማዕ ዘለዎን ናቱ ዘይዕጋበት ናታ ንክትገልፅ ተርእዮ ከም ልሙድ ተርእዮ ነገር ምዃኑ እዩ ዝገልፅ ዘሎ ቻይና ግን ነዚ ክትገብር ከላ ኩሉ ግዜ ሓደ ስቴፕ ንቅድሚት እያ ትኸይድ ዘላ ሓደ ወተሃደራዊ ጭዋዳ ናታ እያ ተርኢ ዘላ ፕራክቲስ ድማ ትገብር ኣላ ኢንኬይዝ ንቻይና ክልተ ነጥብታት ጥራይ ዘለዎ ኣብ ኩናት ክእትዋ ዝኽእል ቀዳማይ እዚ ታይዋን ዝበሃል እሺ ንታይዋን ዝኾነ ይኹን መራሒ ናይ ቻይና እዮም ዝብልዎ ኤኒ መራሒ ናይ ቻይና ብዛዕባ ጉዳይ ናይ ታይዋን ንውግእ ክኣቱ ከም ዝኽእል እዩ ዝፍለጥ ዝዓበየ ቅድሚ መስመር ናቶም እዩ ካልኣይ ናብ ኩናት ክእትዎም ዝኽእል ድማ እቲ ሳውስ ቻይና ሲ ዝበሃል ቦታ እዚ ኣሜሪካ ምስ ፊሊፒን ምስ ካልኦት ኮይና ተብላ ዘላ ኣብኡ እውን ቻይና ንኩናት ክትዳሎ ከም ትኽእል ምክንያቱ ኣዝዩ እዚኣቶም ስትራቴጂካዊ ኣገዳስነት ዘለዎ ቦታታት ስለ ዝኾኑ ኣብዚ መፅኡ ሓይሉ ከርእኒ ዝኽእል ሓይሊ ምሱ ንውግእ ክትኣቱ ከም ትኽእል ኣብ ካልእ ነጥብታት ግን ቀይሕ መስመር ክህልዋ ይኽእል ግን ክሳብ ክንዱ ዓብይ ናብ ኩናት ክወስዳ ዝኽእል ነገር የለን ስለዚ ቻይና ምስ በዓል ራሽያ ምስ በዓል ኢራን ወይ ካልኦትን እዚ ናይ ብሪክስ ትደፍኣሉ ዘላ እቲ ዓለምና ኣሜሪካ ትዝውሮ ክሳብ ዝኾነት ብዙሓት ሃገራት ኣንፃር ረብሐን ንጥቕሚ ናይ ኣሜሪካ ክብላ ኣንፃር ቻይና ብምኻድ ሓደገኛ ስጉምቲ ክወስዳ ከም ዝኽእላ እዚ ስለ ዝኾነ መጀመርያ ቅድሚ ኣሜሪካ ክንኣሉ ኢና ገለ ምባልካ ብዙሓት ሃገራት ኣብ ጎንኻ ክስለፋሉ ዝኽእላ ናይ ኢኮኖሚ ናይ ቁጠባ ብሎክ ክትፈጥር ክትክእል ኣለካ ብሪክስ ዝበሃል ሻንጋይ ኮኦፐሬሽን ዝበሃል ካክ ዝበሃል እዚ ኣፍሪካ ቻይና ኣፍሪካ ኮኦፐሬሽን ዝበሃል ካልኦት ኩላቶም እቲ BRI ዝበሃል ኩሎም እዚኦም ፕላትፎርምስ ቻይና ምስ ዓለም ዘለዋ ካብ ኣሜሪካ ወፃኢ ሃገራት ካብ ኣሜሪካ ወፃኢ ፅቡቅ ዝኾነ ንቁጠበአን ንዲፕሎማሲን ክጠቅም ዝኽእል ኣማራፂ ከም ዘለወን መወዳእታ ዓለም ከም ዘይኮነት ኣሜሪካ ስለዚ ቻይና ድማ ቅድሚ ናብ ኩናትን ወተሃደራዊ ምትፍናን ምኻድካ ንካልኦት ሃገራት ኣብ ጎንኻ ክስለፋሉ ዝኽእላ ምሳኻ ኮይነን ክሰርሓሉ ዝኽእላ ዕድላት ክትፈጥረለን ክትክእል ኣለካ ቻይና ድማ ኣብ ቁጠባ ይኹን ኣብ ዲፕሎማሲ ብዙሕ ፃዕሪ እያ ትሰርሕ ዘላ እዚ ብዙሕ ፃዕሪ ትገብሮ ዘላ ድማ ውፅኢት የምፅእ ኣሎ ኤቭሪ ታይም ኤቭሪ ይር ዓመት ንዓመት ክሓልፍ ከሎ ቻይና መመሊሳ እናሓየለት እያ ትኸይድ ዘላ ቻይና መንግስቲ ክትግምጥል ወይ እውን ናይ ካልኦት ስልጣን ንክትምንጥል ድሌት የብላን ምናልባት መኒ ኣብ ከምኡ ዝያዳ ቢዚ ዝኾነ ኣብዚያ ስምዑ ክመለሳ ከተሓሓዞ ስለ ዝፍትን ዘለኹ እየ The only country in the world that relies on regime change. We are the country that makes a living by overthrowing other governments. ንጹር ክኾነክም ፕሮፌሰር ጀፍሪ ሳክስ ዝብለና ዘሎ ኣሜሪካ እታ እንኳ ሃገር እያ ኣብ ዓለም ሞያ ናይ ስርዓታት ምቕያር ዘለዋ ወይ እውን መንግስታትን ስርዓታትን ኣብ ሃገራት ኣብ ካልኦት ሃገራት እናኸደት እናቐየረት ረብሓታታ ከተሳልጥ ትኽእል ሓንቲ ሃገር ኣብ ዓለም ኣሜሪካ እያ ቻይና የለ ራሽያ የለ ድሕሪኦም ስለዚ ረጂም ቼንጅ ዝገብር ስልጣን ፖለቲካ ናይ ሃገር ክቕይር ዝደሊ ጠምዚዙ መራሒ ክቕይር ዝደሊ ፖለቲካ ናይቲ ሃገር ምሕደራ ናይቲ ሃገር ክቕይር ዝደሊ ዝፍትን ጥራይ ዘይኮነስ ንዓመታት ዝሰርሓሉ መዓት መንግስታት ዝቐየረ እንተሎ ዲሞክራሲያዊ መንግስቲ ይኹን ዘይ ዲሞክራሲያዊ መንግስቲ ይኹን ብዘየገድስ ረብሓ ናይ ኣሜሪካ ዘሳልጥ ክሳብ እንተዘይኮይኑ ንምእላይ
سقوم تقوز زغلو أمريكا مخانا بخمي منجدي بمنجد CIA بمنجد ميديا بمنجد تي فورين ايد وكازي US ايد زبلو كل عين السيستمات نتي أجباب سرعتنا مغيار لذي حنت كابتم سرعتهم نكغير منجست نكغير توسينو لازم نبرت حجر إيرترايا that's why زي حبريتا زي فلتات زي نعنا لما نمزج قد سنة قد محجك إنك زي تفتيني دحر حجاي كما تسني لك حسيت لها الناس اللي زلكات راي بحج وإنك ما تيجي قدايزي مجمري يكون المودة تخاك خونا يكون بستفل عليه ملكة كما لا اسمه كم فلت كلالنا مناتو أمريكا بيرترا زلوا بوليسي كسب زي كيرت إذا كنا تهدي بستفل عليه ملكة كما تسخن. And that's not a good vocation for us. It almost always ends in disaster, in bloodshed, in continued instability. But that's the job of the CIA. It's half the job of the CIA. The CIA is also an intelligence agency. It collects information and makes analysis, and it gives intelligence findings. And I have no problem with that role at all, although I don't want them to spy on us. But I think that making intelligence findings for the U.S. government is necessary. But being a private army or a hidden force that overthrows governments, that stokes unrest, that puts people in power, that runs covert operations. سنتاي زبل زلو CIA تزعبي يسرحناتو أب كمزي منجستاتنا هكالوت هجرات مغيار بينو بس اللي أمر ببتر هذا يكون سكالوت سفل عليه محاورات ناي منجسنا أمريكا بحال كوردينيتد كوينومز قبرويو CIA سلي أمر ببونيو سلازي أمريكا ربحنا أمريكا سلي أكو قبرت أجمع بالليل تماليسون أمريكا ينك سلي دي فكرة كنا سوق قبرو خلقنا حزن ناي كالوت هجرات منجستات كغير كله أبستفل عليه دماونا تشجرن أبنات يوكرين وريدات وزلا وتسيت نايتي CIA زقبرو أب كتشنا 14 نتي بحزب تمريز نبرة مراحيب بملاي زقبرو أكيدا مخانو لو مزا يوكرين رياضة لنا أبكالو تجرد دما سرعات نكغيرو فحم زبلهم كندي أنوات كم زورده تاريخنا أمريكا صبوا غيرو دوكيمنت تكون زول أبكال كنجاري أمريكا خطفلتو سلديت دلي ويون حزبيك فلتو سلديت دلي كتعبت تفتن ميديا دما بزح يزاربلوني سلزي أمريكا حنت كابتن أبتوش أو متتاوتنا هجرات بزح ألو تاو سمبرات تقبر زال هجرة نماذج سجي بزوج دايزي بريزنت سياسة بلون اسمع كل خا نايزوانا كنا بزح يجي رياض لنا سلمتاي على صومال نحمي سلمتاي على إثيوبيا نسكف سلمتاي على السودان نسكف سلمتاي على كالوت كوابيتات قيع بحري وشمت عدم كيلو سيرنا ونا بيمن أو كالوت ذلو كوابيتات سلمتاي قدسنا دهلنا لما حد يدوز السلالة سلمونا أبزي تجارج أورا بحتات زي لأتو مجابرياتات مسيبهم عتيهم كونوا كلهم قصة النجار من أكون المعنا ببعض ساعات تزولكو personal يقول عيدلنا بزح بزربلوز خل نجار يلو خونجن نزيا هجر زيا أبكلي نتاتهم سلوان مجابريان نتنكت أتو سلز توسنة حدش كايكونا بناي واشنطن أتمام تان هرينا إيرترا ناس حتكوني باللان مس إثيوبيا لحقاق تنبر كتير للوا نحن ربحتاتكم مسل زجدد كبهالن كلن دحرو كل عمتات غفلنا خفيلنا أبزمس بس حنا حجون بتمساس عليه عالم كناتات تغيروا خون خيل كينات ختيموا خون خيل جن تي حموم عمره ناي مجباتن ناي عملالن نصوص للغناء أبوش تزع سرعة عمتات ترى نجار أنا حابو أو صحة خير كان يكون انتهينا نرزل لنا اتي كونتات اب ايرترا بحج وانت قمتي له بخال من قدي استفل عليه مغنياتات غيرو رجيم مغيار منقسن مغيار كما تصي خلد ايكل نزبل مرداتنا صبو كلونا خلالو كل زاب قال نريز نبرنا بخال ملكعي نابي ايرتراون مزيز نبر مخانو كنجنزاب كم زلنا نملس ابتنا مجمره فيديو series of militias allied with it. Hezbollah, the Houthis, Hamas, and groups in Iraq and Syria it has supported and supplied for years. Even before Hamas's attack last October 7th, these groups had kept up a steady stream of small-bore attacks on Israel and on occasion the Gulf monarchies. The effect of this pressure has been real, keeping Israel and the Gulf Arabs on guard and the region on edge. Since October 7th, tensions have made normal commerce much harder. About 70% of vessel traffic has been diverted from the Red Sea region as of June. Many airlines have stopped flying to Israel. انتهينا نرزل لنا زي زوبانا من البات ميديا كم تزدلو ولا حتى سلو زي بوزلون بر بقط أبايقون بخالد سلوا بتعمي ألوتاوي شجريا قاتي موزلو زغانتايو
እስራኤል ኢራን ብዝተፈላለየ ኣክሰስ ኦፍ ሬዚስታንስ ወይ ከዓ ንዓ ነቲ ኩነታት ኣንጻራ ዘሎ ሓይሊ ንምብዳሕ ትጥቀመሉ ብመንገዲ ሑቲ ድዩ ሕዝበላ ድዩ ብመንገዲ ሓማስ ድዩ ወይ ካልኦት ዕጡቓት ጉጅለታት ኣብ ሱርያ ኣብ ኢራቅ ዘለዉ እዚኣቶም ቀለልቲ ሓይልታት ከም ዘይኮኑን ብፍላይ ድማ ሑቲ ፈጢርዎ ዘሎ ዝርገት ኣብ ቁጠባ ከባቢ 70% ንግዲ ናይ ዓለምና መንገዲ ንክቕይርን ብዙሕ ክሳራታት ምስ ዝተሓሓዝ ከም ዝህሉን ገይሩሎ ወላ እውን እተን ሃገራት ዓረብ ካብኡ ዝዓቢ ብዙሕ ፀገማት ኣጋጢምዎን ኣሎ እዚ ኻ እንታይ እዩ ውሒጦሞ ስለ ዝኸዱ ዘለዉ ኣንጻር እስራኤል ክትዛረብ ስለ ዘይትኽእል ኣሜሪካ ስቕ ክብሉ ብዝተፈላለየ መንገዲ ኣፎም ክዓብሱ ትገብሮም ስለ ዘላ እምበር መዓት ረብሓታት እዩ ዝጎድል ዘሎ እዚ እስራኤል ኣብቲ ቦታ ጌራቶ ዘላ ኦፍኮርስ ሕጂ እዚ እንታይ ዝብል ዘሎ እቲ ጠንቂ ኢራንን ሓማስን ወይ ከዓ ሑትን ምዃኑ እቲ ጠንቂ እስራኤል ምዃኑ ክገልጽ ኣይደልን እዩ ኩሉ ግዜ ከምኡ እዩ ጠንቂ ናይቲ ዘይምርግጋዕ እስራኤል ትኽተሎ ዘላ ፖሊሲ እዩ እዚ ሕጂ ተበላሽዩ ዘሎ ኩነታት ድማ እስራኤል ዘበገሰቶ ነጥቢ እዩ ንዑ ጠጠው ከተብል ትኽእል ድማ ንእስራኤል ጠጠው ምስ ኣበልካ ጥራይ ክኸውን ዝኽእል ብንጻሩ ግን እንታይ እዮም ዝገብሩ ኩሉ ግዜ ናብ ኢራንን እቶም ናታ ምስኣ ዘለዉ ሳቶም እዮም ነዚ ሰላም ዝኸእሉ ዘሎ ብምባል ነቲ እስራኤል መዓልታዊ ቦምብ እናገበረት ሓንሳብ ናይ ዩኤን ሓንሳብ ናይ ገለ መዓት ህዝቢ ቀቲላቶ ዘላ ንዑ ሸለል ኢሎም ክሓልፎ ንዑ ሽፋን ክህቡ ዝተፈላለየ ኢንተሌክቹዋል ዝመስል ሓበሬታታት ብምሃብ ነቲ ሓቂ ክሽፍኑ እዮም ዝፍትኑ Emirates, the Dubai-based airline, has recently cancelled some flights to Iran and Iraq. Another Houthi attack on Saudi oil facilities would send oil prices skyrocketing. If the current Middle Eastern order is under pressure, another Houthi attack on Saudi oil facilities would send oil prices skyrocketing. If the current Middle East ማዕከላዊ ምብራቅ ድሮ ኣብ ከመይ ዝበለ ጫፍ ደረጃ በፂሑ ከም ዘሎን ዝኾነ ይኹን እስራኤል ናብ ኢራን ክትወስዶ ትኽእል ስጉምቲ እስራኤል ኢራን ብቐጥታ ናብተን ሃገራት ዓረብ ጥራይ ሪስፖንድ ክትገብር ዘይኮነስ ናይ ሑቲ ሚሳይል ኣብ ናይ ነዳዲ ቦታ ናይ ኢማራት ድዩ ናይ ስዑድያ ድዩ ናይ ቀጠር ተሃሪሙ ቁጠባ ናይ ዓለምና ንላዕሉ ኤክስፕሎት ክገብር እዩ ምክንያቱ ሕፅረት ናይ ነዳዲ ኩሉ ግዜ ቀጥታ ዝቕባበ ስለ ዝፈጥር ኣብቲ ቁጠባ ምንሃር ናይ ዋጋታት ስለ ዝፈጥር ስለዚ ድሮ ኣብ ጫፍ ዘሎ ቁጠባ ናይ ዓለም ብቐሊሉ ንክዝረግ ከም ዝኽእልን እዚ ከዓ ኢራን ዓብ ለቨሬጅ ወይ እውን ዓብ ሓይሊ ከም ዘለዋ ነቲ ቁጠባ ናይ ዓለም ከተበላሹ ምናልባት ናይ ዓለም ከተዕኑ እንተዘይክኢላ ነቲ ቁጠባ ፍራጃይል ወይ ከዓ ኣብ ሰንኮፍ ዘሎ ቁጠባታት ናይ ዓለም ንምብልሻው ወይ እውን ናብ ሕማቕ ንክኸይድ ብዙሕ ክትገብር ከም order is under pressure, so is the one in Europe. Russia's invasion of Ukraine is a traditional war of aggression, using the means Russia has aplenty, traditional and facing a rising threat that has gone somewhat unnoticed. Robert Manning, a veteran American diplomat, writes these words in Foreign Policy. I have worked on the Korean nuclear ብኤስያ እንተኸድካ ኮሪያን ዎር ኣብ ኤሮጳ ተመፅኻ ብፍላይቲ ኣብ ዩክሬን ዝግበር ዘሎ ኩናት ነብሱ ዝኸኣለ ዓብዪ ፀገም ይፈጢሩ ዘሎ ኣብዚ ኣላ ሓንቲ ለንቀነ ብዙሕ ኣዛራቢ ኮይኑ ዘሎ እስከ ንርአዮ ንግረ መንገድና The war in Europe. Ukrainian President Volodymyr Zelensky proposed a victory plan to leaders from Britain, France, and Italy. While President Zelensky got assurances of support from most leaders, he did face some resistance from Italian Prime Minister Giorgia Meloni. ካብዚ ንሪኦ ዘለና ድሕሪ ናይ ኣሜሪካ ጉዕዞ ናቱ ዘለንስኪ ምስ ባይደን ተራኺቡ ናይ ዓወት ፕላን ናቱ ፕሬዘንት ገይሩ እንታይ ዓይነት መልሲ ተዋሂብዎ ንፁር ኣይኮነን ዘሎ ከምቲ ዝደልዮ ከም ዘይኮነ ግን መተዓሻሸው ግን ብዙሕ ገንዘብ ከም ዝሃብዎ ነቲ ኩናት ከናውሕ ዝኽእል ዩክሬን ክትዕወተሉ ዘይትኽእል ግን ክትሰዕረሉ ወይ ከዓ ኢዳ ክትበሉካ ከም ዘይትኽእል ገይሮም እዮም ዝሕግዝዋ ዘለዉ ንዩክሬን ማለት እዩ ምናልባት ድሕሪ ምርጫ ናይ ኣሜሪካ እንታይ ዓይነት ውፅኢት ክመፅእ እዩ ሽዑ ይክረአ ዝኽእል ኤሮጳ ድማ ኣሜሪካ ከመይ ገይሮም ቀስ ኢሎም ነቲ ኩናት ናብ ኤሮጳ ጉሒፎሞ ንሳቶም ናብ ኤስያ ናብ ማእከላይ ምብራቅ ከተኩሩ እዮም ዝፍትኑ ዘለዉ ዳትስ ዋይ እቲ መራሒ ናብ መራሕቲ ኤሮጳ እናዞረ ሓገዝ ናቶምን ቀፃልነት ዘለዎ ኮሚትመንት ወይ መብፅዓ ንኽኣትዎ ይገብሮም ቀኒዩ እቶም ቀንዲ ኣብቲ ኩናት ምሉእ ኢዶም ኢትዮም ዘለዉ ናይ ዩኬ ፕራይም ሚኒስተር ድዩ ናይ ጀርመን መራሒ ድዩ ኣጣቂዖም ዘለዉ ናይ ጣልያን ግን ሰገጥ ከም ዝብል ገይራቶላ እንታይ ኢላ ተስከሰሙ Alongside the Ukrainian President Meloni told reporters that negotiating with Russia does not mean surrendering. As I have said again today to President Zelensky, is to put Ukraine in the best condition possible to set up a negotiating table for peace. A negotiating table, as we have said many times, that doesn't mean surrendering, as too many have suggested in a cowardly fashion. Look. So, Meloni እንታያትብል ደላ ቀስ ብቀስ ኣብ ጣውላ ኮፍ ትብለሉ ዝኽእል መንገዲ ክፍጠር ትኽእል ኣሎ ኣብ ጣውላ ኮፍ ኢልካ ምስ ፑቲን ምዝራብ ማለት ከዓ ኢድካ መሃብ ኣይኮነን ወይ እውን ምምራኽ ማለት ኣይኮነን የስ ኣብ ጣውላ ኮፍ ክብል ክኽእል ኣሎ እታ ጣውላ ትብል ብጀካ ጣልያን ወይ እውን ካልኦት እዞም የማናይ ክንፊ መራሕቲ ቪክተር ኦርባን ናይ
هانجر تزي كوينو أولا ديسكاشن قال زبل بفتش ما براسلس قبل قوانقو يكونن حماق زخون سئلي كم زهل وكاي زقبر نساقن أب حزبناتا تغلال لنا تكويناتون بفلاي توقن عز دقف زلو يمانا كم في كويناتنا يوكرين زقبل يكونن by the way ميلوني أب سلطان كابت متى نتي مبتعاتات ناتا كم زتقلموتو يزنقر زخا ردويو أب سلطان مس متاخا توم بدحر مقارجة زوزوزوخا نسوم زبلو خاي خاتبل قد ما ممرأتك تزارب وزنبر كان مستمرتك እቶም ብድሕሪ መጋረጃ ዘለዉ ነቲ ምሕደራ ነቲ ስልጣንካ ዝቆፃፀርዎ ንሶም ዝበልዋ እያ ክትገብር ዘለዋ ዲሞክራሲ ሰብ ዝመረፆ ምረፅዎ ገለ ትበሃል ምስተመረፀ እቲ ሰብ ንስኻ ትደልዮ ይገብር ማለት ኣይኮነን ከምዘይኮነ ኣሜሪካ ረዩ ነፍሲ ወከፍ ፖለቲከኛ ንሂወት ናይ ኣሜሪካውያን ክዕርየ ኢሉ ዝምረፅ ምስተመረፀ ኸ ንሂወት ናይ ዩክሬን ንኩናት ናይ ዩክሬን ቀዳምነት ከብ ዝኽእል ደንቀነ ናይ ብርቱዕ ማይ መፅዎም መጀመርያ ሄለና ዝበሃል ድሓርካ ምልቶን ዝበሃል መፅዩ ነቲ ህዝቢ فحبتني يتيلو كنديس كحجزهم نتوم جزاوتهم زعنوي تقلال لما نابروم استبلاشوي شو $750 يبومهم أب يوكرين جن كبابي 300 بليون يبوم الله سلزي أتك أدامنتنا من أمريكا أنتي مخانو نزوري حزب أمريكا يكون ويونتي أبنا أبشكر زولو حزبي نعون مردع يكون تايدا كوينا تبكال على منزولو نمحجاز زيادة أبو يمكن قايو تريوم سازي البوليسي نابي جزء زيادتهم كا حزب زمرتهم 4 عمد يوم 5 عمد بمريج أنا حزبي مليونات تخفيل لهم نفس عند متيوم لذي هجي دونالد ترامب سمعت وين كمالا هاريس تعويتا أبي بوليسي لوطي نو نيشتي لوطي كله صغير نيشتي أبي لوطي بحالي لهم تدلو أمريكا زغلو حجواتي حتى زلا أبز حلفة على 10 عمد بو حدود من أبرام عزيز كفي زلو لو زي كندي بريزنتات بس يحملوا لذي نتوم بدحر مقارجة نتوم بليونيرات زربح دا عمبر نتترى حزبي نتدخا زربح بوليس كم زي اللي كردانا خلالو الديمقراطي دوغلو دبال حماقن صبغون كتب له دليت كتب له تخليها ابكون النت متينا هنروي خلناغن بزو حقوافات كم زلو تفلطلك Looking to a future of peace and prosperity, looking to European future also means looking to reconstruction. So I am happy to take this opportunity to announce the date of the next Ukraine Recovery Conference, which will be in Rome on 10th and 11th of July 2025. It is an event that we hold dear and on which we have been working for a long time. So مجمعتي زربا كمي غيركا تكوينات مودات قبرو لتخليو اسكي كابو وصيلنا بزعبا تزلو كالي قطباوي مداي كنري مغنياتو بوليتيكا تصبغ نديقن قونو دما عالمنا نابيت خيد الله اسكزي اسمعوا ريق ما تخونيهم قن انا تزغوني كل شبكة سولا لا زلونت بسلو زغونت يا تريواز اللهم إلى ماسكيو تسلا تبهال كامبانيناتا بعلن زخدا تاكسيتات روبو تاكسي أتاتيلو زمكينا أوتيستا يبلان قلي بلان معبالنا تاغن كابكالوت زلوا مخاين نايزو مليونيرات فرار دولا لامبروغيني يمثل توينجي تناتا مخفتي اوكي متيوك سكاليو انتاي كخوني شعون رايو شوف بعلي عصوت معتو ابتانا تسافرت كوفي للوسو متيا تابوتا تمكينا حزاتو تزورالا اوتيستا بعلايا نسو مساي خيدالو تعي مكينا سلو زلو دما بعلو مانج قبرو ولو سلازي أبتي شو زنبرو لدما بزحات سبات أمتي نيرو بزحات مخاين يزوراني رنابو اسكن تايل نيرو مكينا نازوركم تنبرو زلوهم سبات بليز زي حبريتات سبوك يرك ما سوعلولو Welcome to the We Robot Party. So we have quite a show for you tonight. I think you're gonna like it. As you can see, I just arrived in the Robotaxi, the Cybercab, and there's 20 more where that came from. So they've been traveling. They're all, there's no people in them, as you can see. The car's just going by with no people. Model-wise. زيم كل ما خاين تريوان زلهم نقامو نمرعين حزب تباهيلن تغيرن زنبرا كاليفورنيا ينيرو كلن زم خاين اوتيستا يبلنن بعلن ينز خدا زلوا سلازي self driving robot taxis are here this technology science fiction ايكونن لومي تكباراويو دحري اب كلتا ستيتس دروك اب نعمتا جميرو سبات كغزوان كم زخولي نغير زلو ناي بحقي زغرم I'm very surprised
ከምዚ ኣብ ሓፂር ግዜ ናብ ከምዚ ዓይነት ማስ ኣዶፕሽን ወይ እውን ናብ ብዙሕ ሰብ ክትጥቀመሉ ዝኽእል ደረጃ ንኽወርድ ኢማጂን ኩሉ ሰብሲ እንታይ ይደሊ ኣብ ገለ ፖይንት ኩሉ ሰብ ኣይኮነ ብዙሕ ሰብ ኣውቲስታ ይደሊ እዩ ኣውቲስታ ንክትቆፅር ግን ኩሉ ግዜ ኣብ ዙርያኻ ድኸሉ ነቲ ሰብ እውን ዋላ ዓቕሚ ገንዘብ ተለዎ እቲ ሰብ እውን ነቲ ኣውቲስታ ናትካ እኮ ናትካ ኣሲስታንት ኢኻ ጌርክያ ዘለካ ካልእ ናብራ ከምዘይብሉ እቲ ዝበለፀ ቴክኖሎጂ ሰልፍ ድራይቪንግ እዩ እታ መኪና ኣብታ ዝደለኻዮ ግዜ ባዕላ ክትወስደካ ትኽእል ተደለይካ ድማ ንስኻ ክዝውራ ትኽእል this is phenomenal ብፍላይ ንቢዚ ዝኾኑ ሰባት እቲ ዝበለፀ መፍትሒ እዩ እሱ ጥራይ ግን ኣይኮነን ኣብዚ እታ መኪና እንታይ ክትከውን ከም ትኽእል announcement steering wheel or pedals. So I hope this goes well. I think the cost of autonomous transport will be so low that you can think of it like individualized mass transit. The average cost of a bus per mile for a city, not the ticket price because that is subsidized, but the average price is about $1 a mile. Whereas the cost of Cybercab, we think probably over time, from the operating cost is probably going to be around 20 cents a mile. So ከም ንሪኦ ዘለና ኣብቲ መኪና ካልእ ስራሕካና ስራሕካ እታ መኪና ቦታኻ ተብፅሓካ ስለዚ እቲ ትራንስፖርት ዝበሃል ንባዕሉ እቲ ኮንሰፕት ክቕየር ምዃኑ ኖርማሊ ሰብ ዝዝውረካ ገለ ዓይነት ትራንስፖርት ክትሪኦ ከለካ ንግለሰብ ወላ ብባስ ዝኸይድ ወላ በገለ $1 ኣቢሉ ይበፅሕ ብል እዚ ኣውቶኖመስ ትራንስፖርት ግን ዝበዕሉ ዝወስደካ ብዋጋ እውን ኣዝዩ ታሕቲ ክወርድ ከም ዝኽእል ስለምንታይ መብዛሕትኡ እቲ ነቲ ዋጋታት ዘኽብር ዝነበረ ነገራት ሰብ ናይ ሰብ ደሞዝ እዩ ናይቲ ገለ መለ ስለዚ ንሱ ክጎድል ከሎ ዝዓበየ ስራሕ ዓብይ መነባብሮ ሓገዝ ክገብር ከም ዝኽእል እዩ ዝገልጽ ዘሎ ኦኬ እዚኣ ሓንቲ ካብተን ሰሓብነት ናይ ተነጥብያ And price including taxes and everything else probably ends up being 30 or 40 cents a mile. So yes, and you will be able to buy one. ሰብካ ክገዝኦ ከም ዝኽእል እዩ ዝነግር ዘሎ ዋጋ ናተን ድማ ከባቢ 30,000 I'm very very excited and looking forward እዚ መኻይን of course ናብ ኤሮጳ ንክመፃ ግዜ ክወስደየን ኣብ ኣሜሪካ ይቅልጥፍ ኢሉ ክመፅእ ዝኽእል ወላ እውን እንተኾነ መኻይን ናይ ኤሎን ማስክ ክትሪኦ ከለካ ንዓመታት ክመፅኡ እንተተባሂሉ እቶ ሪጋ ናይተን መኻይን maybe ኣብ 30ታት ክበፅሓካ ዝኽእል ምክንያቱ ወላ እተን ተስላ ሕጂ ንሪአን ዘለና ክንዲ ምንታይ ሪጋ ከም ዝነበረን ክትፈልጥ ኣለካ ብዙሕ ሰብ እዩ ዝደልዮ እቲ መኻይን ናቱ this is going to create another dimension እቲ ተስላ ዝበሃል ካምፓኒ ልዕሊ ኩሉ ግን እዚ መኻይን እዚ ምስ እውን ካልእ ነገር ኣናውንስ ገይሩ ነይሩ ኣብዚ Yes, exactly. And we expect the cost to be below $30,000. ትሕቲ 30,000 ክትከውን ድማ ኢና ንፅበያት ዋጋ ናይታ መኪና ብላ ኣሎ We do expect actually to start fully autonomous, unsupervised FSD in Texas and California next year. And that's obviously that's with the Model 3 and Model Y. And then we expect to be in production with the Cybercab, which is really highly optimized for autonomous transport in probably, well, I tend to be a little optimistic with timeframes, but in 2026. So, yeah, before 2027, let me put it that way. So እንታይ ይብላ ኣሎ እቲ መኻይን ነዚ ቴክኖሎጂ ባዕሉ ክወስደካ ዝኽእል ድሮ ኣብ 2015 ኣብ ቴክሳስን ካሊፎርኒያን ክጥቀምሉ ከም ዝኾኑን ብሓፈሻ ግን ወላ እተን ታክሲታት ዝበሃላ ዘለዋ ቅድሚ 2027 ኣብ ኣሜሪካ ክዝርግሓ ከም ዝኾና ብፍላይ ዶናልድ ትራምፕ ተታዓዊቱ ኣብቲ ሬጉላቶሪ ዘሎ ማሕንቆታት ክእለየሉ ስለ ዝኽእል እውን ኣብኡ እውን ብዙሕ ኣስተዋፅኦ ብዙሕ ንቕኒት ክደፍእ ከም ዝኽእል እዩ ዝንገር ዘሎ ነዚ ጥራይ ግን ኣይኮነን ኣብ ኩሉ ዓይነት ዓውዲ ዘለካ ወላ ከምዚ ሚኒባሳት እውን ኣታኣታትዮም ኣለዉ ሰብ ክርአን ዝኽእል ሚኒባሳት ብዓለም መፅአን ንብዙሓት ሰባት ብሓደ ኣኪባ ክትከይድ ትኽእል ብሓቂ ኣብ ዘስደምም ኩነታት ኢና ንርኢ ዘለና ቴክኖሎጂ ከምዚ ስማርትፎን ዝቐየሮ ንዓለምና ትራንስፖርት ድማ ከምኡ ትራንስፎርም ክኸውን ምዃኑ ኢና ንርኢ ዘለና እዚኦም ሚኒባሳት ድማ ንብዙሓት ሰባት ብሓደ ኣብ ትኸደሉ እዩ ድሮ ኣብ ተግባረ ውዒለን ሰብ ይጥቀመለን ከም ዘሎ ኢና ንርኢ ዘለና ተወሳኺ እውን ካልእ ሓበሬታ ምፅኡ ነይሩ ንስኻ እዚኣቶም እዮም With Optimus, and as you can see, we started off with someone in a robot suit, sort of that, and then we've progressed dramatically year after year. So if you extrapolate this, you're really going to have something. ብዛዕባ እዚኦም ድማ ተዛሪቡ ነይሩ እዚኦም ሰባት እዚኦም ሮቦታት እዚኣቶም ድማ ንነፍሲ ወከፍ ሰብ ክገዝኦምን ክጥቀመሎምን ዝኽእል ምዃኖም ንኣብነት ኣብ ገዛኻ ኣሲስታንት ድዩ ንገዛኻ ዘፅሪ ድዩ ካልእ ነገራት ናይ ገዛ ሰራሕተኛ ክኾነካ ዝኽእል ኩሉ ዓይነት ከሳልጥ ዝኽእል ሰብ እሞኻ ክዛረብ ዝኽእልን ክረዳዳእ ዝኽእልን
حسابات نايسب قبل زغلن عينت بارتفيشال انتليجنس باور زخونه روبوت سينا نرزلنا زيوم روبوت استمان بعلم بزح استواصو اب هيوت ناي دق سبات كغبر مخانومن دق سبات دما غزيوم كت من عبرهم كتقملهم نابنت ابز انتاينا بلاي زغلصو راي It'll take us a minute to get to the long term, but fundamentally at scale, the Optimus robot, you should be able to buy an Optimus robot for I think probably $20,000 to $30,000 long term. So and what can it do? It'll be able to do anything you want. So it can be a teacher, babysit your kids. It can walk your dog, mow your lawn, get the groceries. So babysitter نقولعو تمرت ممهار ديو ناب سبورت موساد ديو اب ገዛ ዘሎ ነገራትካ ልክ አሲስታንት ኮይንዎም ነይሩ ኣብቲ ኢቨንት ንዝነበሩ ስለዚ guys technology is changing the world ስለዚ ካብዚኣቶም ክፈልየካ ዝኽእል መንገዲ ክትፈጥር ክትክል ኣለካ ብቐጥታ ንነፍሲ ወከፍ ስራሕ ክምንጥሎ እዩ ሮቦት እዚ ክበላ ይክልኒ ብሓፈሻ ከምዚ ዓይነት ተበግሶ ክትርኢ ከለካ ግን ጥንቃቐ ዘድልዮ መድረክ በፂሕና ከም ዘለና ምስትበሃል የድልዮም ነዚኣ ጥራይ እናገበረ ከሎ ኤለን ማስክ ነዚኣ ከይወድኦ ከሎ ኣብኣ ከሎ ድማ ሓድሽ ሓሳብ ኣምፅኡ እዚ ሰብ እዚ እንታይ ዓይነት ርእሲ ኣለዎ ማንም ሰብ ክርድኦ ይከኣሎን ኣሎ 3 2 1 Billed as a world first, once again SpaceX didn't disappoint. Just after 7:30 on Sunday morning, Starship and its bottom half, the so-called Super Heavy booster, were propelled into the dawn sky on its 5th mission. Traveling miles from Texas in seconds. Minutes into the flight came the moment of separation. Sky Solo, bound for catch. What's about to unfold, a world first. On the left-hand screen. Deafening cheers mark the occasion as it slows from supersonic speed. We can see those trucks in seconds and gently floats into the tower's mechanical arms, slotting into place effortlessly. سوزن ريوز لنا دما كالي ريكورد بريكينج اب تاريخ ناي دق سبات تغيرون تفتينون زي فلت حدش نغري فتيرو زلو إلى ماسك بمخاين عالم كغير نفتنا لوك نبل كلنا እዚ ሳተላይት ድማ ስፔስሺፕ ንሰማይ ከይዳ መብዛሕትኡ ግዜ መንኮርኮር ንዓለም ስከደ ተሓማሽሽ ዝጠፍእ ክወርድ ከሎ ንመጀመርያ ግዜ እቲ መንኮርኮር ተመሊሱ ንኻልኣይ መዓላ ከም ዝውዕል ገይርዎ ኣሎ በዚ ትሪእዎ ዘለኹም ኣብቲ ቦቱ ተመሊሱ ካልኣይ ግዜ ንፍላይት ክትጥቀመሉ ከም ትኽእል እዚ ከዓ ሓደ ካብቲ ጌም ቼንጀር ተባሂሉ ዘሎ እዩ ስለዚ ኢሎን ማስክ is doing incredible stuff ናይ ዓለምና ዝሃብተመ ክትብሎ ከለካ ናይ ዓለምና ፍልይ ዝበለ ስራሕ ብምግባር እዩ ካልኣይ ዲሳልሳይ ዝሃብተመ ናይ ፋሽን ሾው ናይ ፈረንሳይ ካምፓኒታት ሉዊ ቪቶን ገለገለ ቦርሳታት ንዑ ተፍሪ ካምፓኒ ዘላቶ እዩ ወላ ሓንቲ ትርጉም ዘይብሉ ነገራት ሓደ ሰብ ግን ንሂወት ደቂ ሰባት ዝቕይር ነገራት እናገበረ ዝሃብተመ ክኾን ከሎ ቢግ ሪስፔክት ኣለኒ ነቶም ካልኦትን ምንዓቕ ኣይኮነን ግን ኢሎን ማስክ is doing incredible stuff ክልተ history making ክልተ ታሪክ ዝሰርሑ ፍጻመታት ጥራይሲ ኣብ ውሽጢ 3 መዓልታት እና ላውንች ገይሩ ነይሩ ስለዚ ካምፓኒታት ናይ ኢሎን ማስክ ሄድላይን በቃ አድቨርታይዝመንት አይድልዮም እዩ ብፍሉይነት ናቶም በቲ ክሬቲቪቲ ናቶም እዚ ሰብ እዚ ድማ ዶናልድ ትራምፕ ክመጽእ ይደልሎ ስለዚ ዶናልድ ትራምፕ ኢሎን ማስክ ክመጽእ ይደልሎ እንተልና there is something he knows that we don't know maybe ዶናልድ ትራምፕ ደይቱ ድግፈ ነርካ ምናልባት ዳብል ቼክ ንክትገብር ከማን ይሕግዘካ እዩ ምክንያቱ ኣብ ፖለቲካና by the way ንግረ መንገደይ ኢሎን ማስክ ኒ ባራክ ኦባማ ንኽረክብ ክንደይ 4 ሰዓት ዲ ወላ ገለ ኣብ ሪጋዶ ኢሉ ዝተጸበየ እዩ ደጋፊ ናይ ባራክ ኦባማ እዩ ነይሩ ናይ ዴሞክራትስ ነይሩ ነዊሕ እዋን ንዶናልድ ትራምፕ ጽሉል ገይሩ ይድርዮ ነይሩ ፖሊሲ ናይ ዴሞክራትስ ስለ ዘሰልቸወ እዩ ናብ ሪፐብሊካን ከይዱ ንዶናልድ ትራምፕ ዝሕግዝ ዘሎ እጂ ናብ ትናትና ዞባ ክምለስ ኢና The three countries agreed on tripartite alliance to cooperate on key regional issues including maritime security along the shared Red Sea corridor and strengthening the fight against terrorism. At the tripartite meeting, President Hassan Sheikh Mahmoud, President Isaias Afwerki, and President Abdul Fattah el-Sisi discussed regional security and cooperation based on shared maritime security along the Red Sea, Bab al-Mandab Strait. The leaders, accompanied by their respective So ናይዞም ሰለስተ መራሕቲ ሃገራት ርክብ ኣብቲ ዞባ ይኹን ብደረጃ ዓለም እውን ብዙሕ ኣቓልቦ ብዙሕ ኣተኩሮ እናተዋህቦ እዩ ዝኸይድ ዘሎ ስለምንታይ እሱ ድማ of course ኢትዮጵያ ሓደ ዓብይ ብድሆ ኣጋጢምዋ ስለ ዘሎ እዚ ብድሆ እዚ ብኩሉ መንገዲ ክንሪኦ ክንፍትን ኢና መጀመርያ ግብፂ ኣብዚ ቦታ እዚ ሓደ ንጹር ዝኾነ መርገፂ ክህልዋ ወይ እውን ንጹር ዝኾነ ሓበሬታ ክትብ ጀሚራ ኣላ እዚኣ ቪድዮ እስካ ስምዕዋ
Egypt places water at the top of its priorities, where the Nile River was specifically considered, an issue related to the life and survival of the Egyptian people, as it is the main source of water in our country. Over 98%. Therefore, preserving this vital resource, it is a matter of existence that requires persistent political commitment. So, እቲ ዘረባ ንጹር ዝኾነ እዩ ግብፂ ናይቲ ቅድመ ቀዳምነታት ናይ ስትራቴጂናት ኣሎ ቁፅሪ 1 ኣብ ላዕሊ ዘሎ ጉዳይ ናይ ኒል እዩ ጉዳይ ናይ ኒል ማለት ቁፅሪ 1 ካልእ ቀዳምነት የብልናን እዩ ዝብል ዘሎ ፕሬዝደንት ናይ ግብፂ እዚ ከዓ ንጹር ዝኾነ መርገፂ እዩ ሃገራት ኩሉ ግዜ ጸጋታትን ኩሉ ዓቕምታትን ኣብቲ ቁፅሪ 1 ስትራቴጂናትን ኤርትራ ንኣብነት ኣብ ዝሓለፈ 10 ዓመት ቁፅሪ 1 ፕራዮሪቲ ናታ እንታይ ነይሩ ውሕስነት ናጽነታ ከም ሃገር ንኽትቅጽል ምክንያቱ ነቲ ሃገር ነቲ ልኡላውነታ ክምንጥል ዝደሊ ከጥፍኣ ዝደሊ ሓይሊ ስለ ዝነበረ መኸተ ንብሎ ነርና እቲ ሃገር ሙሉእ ዓቕምታቱ ኣብ መመካት ናይ ልኡላውነትን ናጽነትን እዩ ነይሩ ኣስዋይት ሰራዊት ኣብ ግንባራት ኮፍ ኢሉ ነይሩ ኩሉ ግዜ ቁፅሪ 1 ፕራዮሪቲ ናትካ ክትፈልጥ ክትክእል ኣለካ ፕራዮሪቲ ናትካ ምስ ፈለጥካ ሙሉእ ሓይልኻ ጉልበትካ ጸጋታትካ ናብኢኻ ከተዋድዶም ዘለካ ወላ ብግለሰብ ክትሪኦ ከለኻ ኣብ ሂወተይ ክዕውተኒ ክእል እዩ ዝበልካ ቁፅሪ 1 ፕራዮሪቲ ናትካ ምስ ፈለጥካ ኩሉ ጸጋታትካ ግዜኻን ጉልበትካ ናብኢኻ ከተቐንዕ ዘለካ ግብፂ ድማ ቁፅሪ 1 ፕራዮሪቲ ናትና ጉዳይ ናይ ኒል እዮም ዝብሉ ዘሎ ጉዳይ ናይ ኒል 80 ሚታዊት ናይቲ ማይ ካብ ኢትዮጵያ እዩ ዝመጽእ እዩ ዝበሃል ስለዚ ጉዳይ ናይ ኢትዮጵያ ቅድመ ቀዳምነት እዩ ንዓታቶም ቀዳምነት ናትካ ኸ ምናልባት ንኽትዕወት ኣይትዕወትን ናይ ህላወ ሕቶ እንድሕር ኮይኑ ተቐዳምነት ናትካ ድማ መሊሱ ዝኸበደ እዩ ዝኸውን that's why ግብፂ ናብ ኤርትራ መፅያቱ ዘላ ምስ ሶማል ትገብሮ ዘላ ነዘን ሃገራት ክትሕግዘን ወይ ደንጊፃትለን ኣይኮነትን ዝያዳ እዚ ዝግበር ዘሎ ዝምድና ንረብሓ ግብፂ እዩ that's why ድማ በዓል ኤርትራ ክሳራ ብዘይብሉ መክሰብ እየን ዝረኽባ ዘለዋ ክሳራ ብዝኾነ ይኹን ክሳራ ዘይብለን መክሰብ ጥራይን ክረኽባ ዝኽእላ ስለምንታይ ከምኡ ብላ ኣለኹ ንቐፅል ብክልቲኡ ክንሪኦ ስለ ዝኾና and diplomatic efforts in cooperation with sister countries to ensure the achievement of common goals. In light of Egypt's deep commitment to its African identities, Egypt has adopted many continental initiatives and programs related to water. Egypt's current presidency of the African Ministerial Council for Water ሕጂ እንታይ ኢና ንርኢ ዘለና ፕሬዝደንት ናይ ግብፂ ወይ እውን ሃገረ ግብፂ ነተን ኩለን ኣብ ኒል ኣበርክቶ ዘለወን ሃገራት ኩሉ ግዜ ምሳትን ፅቡቕ ዝምድና ክህልዋ እያ ትፍትን ኦፍኮርስ ኣብ ናተን ድንጋፀ ዝምርኮስ ቀረብ ናይ ማይ ክህልወን ኣይደልዩን እዮም ሕጊ ዘለዎ ኣገባብ ዘለዎ ማንም ክፀልዎ ዘይክእል እዩ ነቲ ሰትዮ ማይ ካልእ ፀላኢኻ ዝቋፀሮ ኮይኑ ካብኡ ዝኸፍእ ሽግር ከጋጥመካ ኣይክእልን እዩ ስለዚ ኢትዮጵያ ዓብ ሌቨሬጅ ዘለዎም ብኒል ፅቡቅ ገይሮም ሒዞሞም ኣለው ተወሳኺ ብኣፍደገ ባሕሪ እንድሕር ሒዞሞም ግብፂ ዝኾነ ይኹን ክትዛረብ ኣይትኽእልና ተንበርኪኽካ ምልማን ጥራይ ክኸውን ዝኽእል ተንበርኪኽካ ለሚንካ ድማ ክሰልጦም ከም ዘይክእል ፈልጡ እዮም ካብ ኢትዮጵያውያን ለሚንካ ብዙሕ ክትረክብ ከም ዘይትኽእል ምናልባት ታሪኾም ክነግሮም ይኽእል ይኸውን እዩ በዚ ኮይኑ በቲ እቲ ኣብ መንጎ እዚአን ክልተን ሃገራት ዘሎ ወጥሪ ሕጂ ኢትዮጵያውያን ብኸመይ ይርይዎ ድሕሪኡ ድማ ካልእ ሚድያ ከሪእኩም እየ አቀፍ ህጎችና መርሆችን እንዲከበሩ እናደርጋለን ሉዓላዊነት ማስከበር አለብን የሚል የሶማሊያን ብሔራዊ ጦር እናጠናክራለን ጦሩ ሽብርተኝነትን እንዲከላከል ግዛቱን ማስጠበቅ እንዲችል የሚያስችሉ አቋም ላይ እናደርሰዋለን ኤርትራና ግብጽ ሆነን የሚል ሐሳብ የተነሳበት ነው ሁሉም የጠላትነታቸው ስልጣን ላይ ካለው መንግስት ጋር ሳይሆን ከራሷ ከኢትዮጵያ ጋር ያውና እጂ ኤርትራ ኣብዚ ዲል ክገብሩ ከለው ንጹር ዝኾነ ኣብዚ ሰለስቲዮም ሃገራት ንኩሉ ማሕበረሰብ ዓለም አንጻሮም ተጠው ንኸይብል ወይ እውን ዝኾነ ይኹን ኣሉታዊ ስእሊ ንኸይፈጥር ብጣዕሚ ንጹር ዝኾነ ስትራቴጂካዊ ምንቅስቃስ እዮም ገይሮም ንሱ ድማ እንታይ ኢሎም እዚ ንገብሮ ዘለና ኣላያንስ ወይ እውን ሽርክነት ኣብ ምንታይ ዝተመርኮሰ ኢሉ ልኡላውነትን ግዛታዊ ሓድነትን ዶባት ናይተን ሃገራትን ከምኡ ድማ ናጽነተን ናይ ሃገራት ብዘይ ዝኾነ ይኹን ሃገር ክድፈር ከም ዘይብሉ እዚ ከዓ ቻርተር ናይ ሕብረት ሃገራት ናይ ሕብረት ኣፍሪካ ከምኡ ናይ ዩኤን ቻርተር ድማ ንዑ ዝብል ስለዚ ኩሉ ሃገራት ኣብ ነዚአን ልኡላውነት ናይ ሃገራት ብምኽባር ግዛታዊ ዶበን ብምኽባር ከምኡ ድማ ንናጽነተን ኣብ ግምት ብምእታው እትገብሮ ሽርክነት ተቐባልነት ኣለዎ እዩ ንኢትዮጵያ ሲ እንታይ ስቃት ክፈጥረላ ዝኽእል በቲ ንሶም ዝበልዎ ይፈልጡ እዮም ብድሕሪ መጋረጃ እንታይ ክግበር ከም ዝኽእል ብሓፈሻ ግን ብጣዕሚ ክሊን ሺት ብሎ ብጣዕሚ ብፅሩይ ዝኾነ መንገዲ እዮም ነቲ ስጉምቲ ወሲዶሞ ዘሎ ዳትስ ዋይ ድማ ኢትዮጵያ ኮምፕሌን ክትገብር እውን ኣይትኽእልን እያ
እንታይ ላ ኮምፕሌን ክትገብር ወይ እውን መረረ ናቶም ሲ ክገልጹ ይክእሉን እዮም እንታይ ኢሎም እዮም ንሕና ንገብሮ ዘለና ዝምድና ሰለስተ ናፃ ሉላውያን ሃገራት ኢና እንገብሮ ዘለና ሽርክነት ድማ ንሰለስተ ኢና ንሉላውነት ናይ ሓንቲ ሃገር ግዛእታዊ ሓድነት ናይ ሓንቲ ሃገር ከምኡ ንናፅነት ናይቲ ሃገር ዝደፍር ሓይሊ ክንከላኸልን ክንተሓባበርን እዮም ዝብል ዘሎ ስለዚ ኢትዮጵያ ኮምፕሌን ክትገብር ተኮይና እንታይ ትብል ዘላ ኣነ ሉላውነት ናይ ዘን ሃገራት ክደፍሮ ይፍትን ኣለኹ ይሓስብ ኣለኹ እያ ክትብል it doesn't make any sense so ንመለስ እጂ ብካልእ መንገዲ ክርዮ ኢና እቶም ኢትዮጵያውያን እዚ ዝገብርዎ ዘለዉ ንኣቢ ስለ ዝፀልኡ ይኮኑ ንኢትዮጵያ ስለ ዝፀልኡ እዮም ዝብል ዘሎ እንታይ ክገብሩ ክፍትኑ ናብ ህዝቢ ኢትዮጵያ ክሸጥዎ ክንደይ ግዜ ነጊረኩም እየ እዚ ኣጋጢሙ ዘሎ ኩነታት ካድረታት ናይ ኣቢ ንባዕሉ ኢትዮጵያ ብምሉኣ ግብፂ ትወረኩም ኣላ ንሶማልያ ንገለን ገይሩ ኢሉ ኣኪቡ እቲ ህዝቢ ኣብ ጎኑ ደው ክብለሉ ይዘሊ ዘሎ ምክንያቱ ናይ ኣቢ ፀገም ኤርትራ ሶማልያ ወይ ግብፂ ይኮኑን ፀገምናቱ ፀገሙ ኣብ ውሽጢ ዓዲ ዘሎ ፖለቲካዊ ሕንፍሽፍሽ እዩ ሃኖ መዓልታዊ እናሓየለ ይመፅእ ኣሎ ከጥፍኦ ክንዲ ምንታይ ሰራዊት 40,000 ሰድድ መዓልታዊ ክማረኹ እዮም ዝውዕሉ ዘለዉ እቶም ሰራዊት ዳርጋ ቀፃሊ ነፍሲ ወከፍ ገለ ክፋል ናይ ፋኖ ክንዲ ዝማሪኹ ክንዲ ዝሒዙ ጥራይ ዝኸውን ዘሎ እዚ እቲ ሰራዊት ናይ ኣቢ ዝኾነ ይኹን ለውጢ ከምፃ ይክልኒ ዘሎ ንሱ ነቲ ህዝቢ ኣብ ጎኑ ንምግባር ሎሚ ንኣብነት ናይ መዓልቲ ባንዴራ ድዩ ሃገራዊ ባንዴራ ገለ ዝብል ነቲ ሃገራውነት ንምፍጣር ለይትን መዓልትን እዮም ዝዳኸሙ ዘለዉ ንሕና ግን ኤርትራውነትና ላዕሊ ደይብሎ ነዚ ሃገራውነትና ንኸዳኸሙ ድማ ለይቲ መዓልትን ስዒሮም እዮም ስለዚ ንሳቶም ዘይብሎም ሃገራውነት እዩ ሃገራዊ ስምዒት የብሎምን ሃገራዊ መንፈስ እውን የብሎምን ነፍሲ ወከፍ ሰብ ብክልሉ ዝሓስብ እዩ ኣብ ስልጣን ምስ መፀ ጥራይ ብዛዕባ ኢትዮጵያ ዝሓስብ ኦሮሞ ተጋሩ ኣብ ስልጣን ከለዉ ብፍፁም ብዛዕባ ኢትዮጵያ ተገዲሱ ኣይፈልጥን እዩ ብዛዕባ ኦሮሞ ጥራይ ዝግደስ ነይሩ ሎሚ ኮረሻ ስልጣን ናይ 4 ኪሎ ስለዝሓዘ ኢትዮጵያ ሓንቲ ኢና ክብል ጀሚሩ ኣሎ ኣምሓራ ከምኡ ተጋሩ እውን ከምኡ ኣብታ ስልጣን ተቐቢሎም ከለዉ ተጋሩ ኢና ትብል ቃል ወፂኣ ኣይትፈልጥን እያ ሎሚ ግን መዓልታዊ ክዛረቡላ ዝውዕሉ ዘለዉ ትግራይ ሃገር ያዶ ገለዶ ዝብል ዝነበረ ሕጂ እኳ ገዲፎም እዮም ኣጀንዳ ስለ ዝነበረት እዩ አሁን ማዳከምም ከፈለጉ ጫና መፍጠርም ማሴርም ከፈለጉ የሚያሴሩት ኢትዮጵያና ኢትዮጵያ ላይ ነው። የትኛው መንግስት ኢትዮጵያ ውስጥ ቢመጣ ይሄንን ከማድረግ ወደ ኋላ አይመለሱም። ያ መንግስት ኢትዮጵያን እስካለ ያ መንግስት የኢትዮጵያን ብሔራዊ ጥቅሞች ኢትዮጵያን ማዕከል አድርጌ እሰራለሁ ብሎ ካለ እሱን ለመግፋት ወደ ኋላ አይሉም። የትኛው አሸባሪ ኃይል መጀመሪያ የሚመጣው እንደዚህ አይነት ሀገሮች ላይ ነው። ሶ ይሄን እንዳይመጣ ከዚህ እንዲርቅ ቀጠናው ከብጥብጥና ከሽብር እንዲላቀቅ ለዘመናት መስዋዕት እንደሆነን ይታወቃል። የነዚህ ሀገራት ስብሰባ አይ ቲንክ ብዙ አስደንግጦን የሚያውቅ አይመስለኝም። የሶማሊያን ሉዓላዊነትም ሆነ የግዛት አንድነት የማስጠበቅ የቤት ስራ ግን የማን ሆኖ ነበር የከረመው? አንድ ሁለተኛ ነገር አሁን ደግሞ የቤት ስራው ኢትዮጵያን የሚገፋ ከሆነ የሞቃዲሾ መንግስት የራሱ አይደለም ወይ? የግዛቱንም ማስጠበቅ አንድነቱንም ማስቀጠል የሱ የቤት ስራ አይደለም ወይ? 34 ዓመት ሙሉ ሶማሌላንድ ራሷን ችላ ስትተዳደርና የዓለም አቀፉን እውቅና ብቻ በመጠበቅ ሂደት ላይ ያለች ምን አድርጎ ሲያው ባሕበሻ እንታይም ዝብሉ ዘለዉ ሸንኮለል እንዲሁ ወላ ሓንቲ ከዛርብ ዝኽእል ኣርእስቲ የብሎምን ግን ክትዛረብ ካለካ ገድን ምክንያቱ ብኣፍካ ክትተሓዝ ኣይትኽእልን እያ ሶማልያ ጌራቶ ዘላ ንኢትዮጵያ ሰራዊት ካብቲ ሃገሮም ውፅእ ኢሎሞም ብኩሉ ኢትዮጵያ ወላ ሓንቲ ክትገብር ዘይትኽእል ሃገር እያ ኮይና ዘላ ወላ ሓንቲ ክትገብር ፅልዋናታ ኮምፕሊትሊ ከም ሰዳኸም ኣብዚ ሓደ ናይ ኢትዮጵያ ፀረ ኤርትራ ዝኾነ ኣዲስ ስታንዳርድ ዝበሃል ኣሎ ሓደ ኣርቲክል ኣውፅኡ ነይሩ ኢቨን እቲ ኣርቲክል ፅቡቅ ገይሩ ዝገልፅ ኢትዮጵያ በዓላ መንቀራቅሮ ብምእታው ነፍሳ ተዓፁ ከም ዘላ ኤርትራ ኣገዳሲት መሻርክቶም ከም ዝነበረትን ብሰንኪ ዕንደራናቶም ከም ዝኸሰርዋ ኣብዚ ንኣብነት ኤርትራ ኣብዚ ዋን እዚ ነቲ ናይ ኢትዮጵያ ሓይሊ ለኒ ትብሎ ዘላ ኮምፕሊትሊ ኮንቴይን ክትገብሮ ተበጊሳ ከም ዘላ ኤርትራ ንባዕላ ድማ ሪጅናል ፓወር ክትከውን ከም ትደልን ኮይና ከም ዘላ ዝገልፅ ዘሎ ኢትዮጵያ ታኡምኮ ኣብቲ ዞባ ኤርትራ ኣብቲ ዞባቲ ኣገዳሲ ቦታ ከም ዘለዋ ምስ ኢትዮጵያ ምስ ኣቢ ዝገብርዎ ዝነበሩ ኩነታት ድማ ወላ እውን ዕላማ ናቱ እንታይ ዝብሉ ዘሎ ምስ ኣቢ ዝገብርዎ ሰላም ንህወሓት ካብ ፖለቲካዊ ፀወታ ንምእላዮም ገይሮሞ ነይሮም እምበር ምስ ኢትዮጵያ ነዊሕ ዝቐፀለ ዝምድና ክገብሩ ስለ ዘለዩ ነው ፖሊስ ኤርትራ ፅቡቅ ዝኾነ ዝምድና ምስ ኢትዮጵያ ክትገብርን ወሲና ነይራ ዝገበርዎ ዓንዳር ኣካይዳ ባዕሎም እዮም ኦፍኮርስ እቲ ምሕሳው ስለ ዘሎ እቲ ጉዳይ ናይቲ ፖለቲካ ስለ ዝኾነ ስለዚ ኤርትራ ነቲ ናይ ኢትዮጵያ ቦታ completely كتعاليه كم تفتندلان إثيوبيا زخونة يكون تقطع بلا إيرترا تجبر كم زي تغلن نتجايم كيرو ما هم زلوا سكاب زي خان نملس. Is the security cooperation between Egypt, Somalia, and Eritrea in terms of reshaping the regional alliances, and what are the potential implications for Ethiopia? First of all, I think it is important to say that this is a strong policies that has brought these countries together.
having signed the memorandum of understanding with Somaliland and his ambitious quest for a military access to the sea. It is significant in terms of destabilizing Ethiopia, with Eritrea bordering Ethiopia possibly can accelerate the Fano insurgency in the Amhara region. It has the potential and experience in سنتايو زبلزلو بوليتيكاوي تنتاني إرتراوي أب نرويج غماتيو انتاي زبلزلو إذا كل تسقى مامتي وزلو أبي أحمد يو عندارك هيدا أبي أحمد نتزوبا أكم زمدرخ فتيرو أبتحي ولو لألو كل دما أكايدا أبي أحمد عندنا ماني ده هسزلو إثيوبيا إذا هسزلو إثيوبيا يا أب كوينات حتحد زلا أب عقرقرن حون زلا سلازي اتزلو وحوي مليسو نخبرتع ኢትዮጵያ ካብቲ ኩነታት ንኸይትወፅእ ዝገደደ ፀገም ንኸጋጥማ ዝገብርዎ ዘሎ ኣካይዳ ድማ ንሱ ዝያዳ ስለዚ ነዚ ቦታ እዚ ነቲ ዞባቲ ኢትዮጵያ ወይ አብይ ኣሕመድ እዩ ክዘርጎ ፀኒሑ ሕጂ ድማ መሊሱ ካብቲ ዞባ ናይ ቀርኒ ኣፍሪካ ዕድል ከም ዘይህልዎ እዩ ዝኸውን ዘሎ ምክንያቱ ዓበይቲ ሪጅናል ፓወርስ ኣብቲ ቦታት ንኽመፁ በቲ ዓንዳር ኣካይዳ ናቱ ስለ ዝዓደመ ከምታ ኣብ 2018 ገይርዋ ዝነበረ ምስ ኤርትራ ምስ ሶማልያ ፅቡቅ ዝምድና ዝኾነ ይኹን ናይ ወፃኢ ሓይሊ መፅኡ ኢትዮጵያ ፀቕጥቕ ገብረላይ ምኻደን ግብፂ ድማ ክትበኪያ ትኽእል ዳትስ ዋይ ወላ ሓንቲ ሓገዝ ስለ ዘይነበራ ኣሜሪካ ዶናልድ ትራምፕ ቦምቢ ጌርኩም ድሕሮሞ ነቲ ዲጋ ዝበሎም ካልእ ምርጫ ስለ ዘይነበረ ኣብዚ እዋን እዚ ግን ብኩሉ መንገዲ ብዙሕ ምርጫታት ኣለዋ ዶናልድ ትራምፕ ኣብ ስልጣን ተመፅኡ ድማ ኤርትራ ብዙሕ ዕድል ግብፂ ብዙሕ ኣድቫንቴጅስ ክትረክብ እያ ብኡ መንፅር ድማ ኤርትራ ፖለቲካዊ ሎቢ ንክትገብር ነቲ ዘለዋ ገዳታት ንክትዓሊ ዓብ ዕድል ክህልዋ ይመለስ But I don't think it will reshape alliances already existing. Ethiopia seems isolated. Its only ally is the UAE, and the relations are based mainly on Abiy and Mohammed bin Zayed friendship rather than state-to-state relations. So Somalia has signed additional agreements with Turkey. Egypt has also signed agreements with neighboring countries to Ethiopia. And also we have to look at it, for example, if Trump wins the elections, it can be worse for Ethiopia, as Mr. Trump has suggested in 2020. that Egypt might blow up the dam. So انتهينا نرد لنا ابزي كل زي جيوبوليتكس بفلاي دونالد ترامب ابزي عوتلو جبت دما نعو بانكينج وي عوت مركزهم استراتيجي قبرهم زلو فلوتيو مستي اسرائيل بزو حلفاتات كقبر زي حسبو زلو دونالد ترامب جبتي اقداسيت حقريا لازم جبتي بزو ربحاتات كتسالت يا that's why ايرترا دما مز جبتي صبغ زونه زمدنا زد ليا زلو اثيوبيا ايرترا ولا حنت قبر الله يدخلنا there's nothing they can bring ويكا نيرترا دبلوماسيا ودي وقطباودي زخونه ነገር ካብ ኢትዮጵያ ቅረቦ ዝኽእል ያለና ብዝዋን እዚ በንጻሩ ምስግብፂ ኣላይን ምግባር ነኤርትራ ልዑል ኣገዳስነት ኣለዎ ምክንያቱ ዕጫ ናይ ግብፂ ኣብ ኢትዮጵያ ስለ ዝምርኮስ ንኢትዮጵያ ንምቁፅፃር ድማ እታ ቀንዲ ኣገዳሲት ባእታ ክትከውን ትኽእል ኤርትራ ስለ ዝኾነት ልዕሊ ኩሉ ድማ ኤርትራ ምስ በዓል ግብፂ ዝምድና ምግባር ስቃት ናይ ኢትዮጵያ ንሓዋሩ ከምዘየጋጥም ክትገብሮ ትኽእል እያ ተዲኹም ኣለኹም ንሓዋሩ ስቃት ምክንያቱ እንታይ ኢለኩም ነይረ ግብፂ ኢትዮጵያ ኣብ ቀይ ባሕር ክትቀርብ ከም ዘይብላ እዮም ዝደልዩ ኢትዮጵያ ኣብ ቀይ ባሕር ተመፅያ በቲ ኒል በቲ ድማ ባሕሪ ገይሮም ልቦም ከጥፍሎም እዮም ስለዚ ናይ ኤርትራ ባሕሪ ኢትዮጵያውያን ኩሉ ግዜ ናብኡ ገፆም ምሰም ባሓቑ እዮም ፈርጌት ድሕረጂ ክረኽቦ ዕድል ክረኽቡ ይኮኑን ምክንያቱ ግብፂ ኢትዮጵያ ናብቲ ቦታት ንኸይትመፅእ ኩሉ ዝከኣሎም ክገብሩ እዮም that's why ኤርትራ ብዘይ ክሳራ መክሰብ ክትረክብ ትኽእል ዝብሎ ዘሎ ካብዚ ኣላያንስ እያ ግብፂ ንኤርትራ ዝኾነ ይኹን ፀቕጥቕ ክትገብረላ ይትኽእል እያ ብምንታይ ክትረኽባ ንኤርትራ ንኤርትራ ተጠቂባ ግን ኢትዮጵያ ኮንቴይን ንምግባር ፀቕጢ ንምግባር ልዑል ሓገዝ ክትረክብ ትኽእል እያ that's why ኤርትራ ነቲ ባሕርናትና ንምውሓስ ምስ ኣገደስቲ ሃገራት ካብቲ ረብሓት ካብቲ ቦታት ዓብ ረብሓ ዘለወን ሽርክነት ክትገብር ኣለዋ ንኣብነት ኤርትራ ምስ ራሽያ ዝምድና እንተትገብር ነይራ እንታይ በልኩ ነይረ ኣሜሪካ ናይ ራሽያ ህላወ ስለ ዘይትደሊ ነቲ ቦታቲ ሓዉ ከም ዝኣተወ ገበረት ንኤርትራ ብኩሉ መንገዲ ሰላም ከም ዘይትረክብ ምስ ግብፂ ክትገብር ከላ ግን ቀዳመይቲ መሻርክቲ ናይ ኣሜሪካ ስለ ዝኾነት ኣሜሪካ ባክ ኦፍ ኢዳ ካብቲ ቦታት ክትረሕቕ ትኽእል እያ ንኤርትራሲ ሰላም ክትባ ትኽእል እያ ብፍላይ ዶናልድ ትራምፕ ምስ መፀ ኤርትራ ብመንገዲ ግብፂ ጌራ ነቲ ገዳብ ልዕልያ ዘሎ ንኽትኣልዮ ዓብ ዕድል ክህልዋ ከም ዝኽእል ከምኡ እውን ናይ ጥልያን ሽርክነት ንሪኦ ዘለና ብጥልያን ብደረጃ ናይ ኤውሮፓ ከምኡ ድማ በዚ ናይ ግብፂ ጌራ ኤርትራ ካብቲ ገዳቲ ክትእለ ምስ ዑድያ እውን ፅቡቅ ዝምድና ስለ ዘለዋ ስለዚ ስትራቴጂ ናይ ሻዕብያ ቨሪ ቨሪ ፕራክቲካልን ክሰርሕ ዝኽእልን ውፅኢት ከምፅእ ዝኽእልን እዩ ምናልባት ዩኤኢ እውን ፖዚሽን ናቱ ክቕይር ይኽእል ይኸውን ምክንያቱ በይኑ ክተርፍ ኣይክእል ምስ ኤርትራ ዕርቂ ክገብር ይኽእል ይኸውን ስለዚ ኢትዮጵያ ኣብ መወዳእታ እታ ኣብ መንቀራቕሮ ዝኣተወት ሃገር እያ ትኸውን ዘላ ካብ መዓልቲ ናብ መዓልቲ ኩሉ እዚ ድማ ድኽመት ናይ ፖለቲካ ናይ ዲፕሎማሲ ናይ ኣብይ ኣሕመድ ካልእ ሰብ ኣይኮነን ኦኬ ናብዚ ኣስከ ንእሽተይ ታሪክ ተመሊስኩም ብዙሕ ሰብ ዘይፈልጦ ታሪክ ኣሎ ኣብዚ
Army working alongside the WSLF was able to overrun Ethiopian forces and in less than a month of the invasion controlled about 90% of the Ogaden region. ኣብ 1977 ኢትዮጵያ ምስ ሶማልያ ክዋግኡ ከለዉ ሰራዊት ናይ ሶማልያ ናይ ስዕድ ባርያ ወይ ናይ ሶማልያ ኣብ ውሽጢ ሓደ ወርሒ ካብ ሃገሩ ተመሊሱ ንብሙሉእ ኦጋዴን ከም ዝተቆፃፀሮ እዩ ዝንገር ነቲ ብሙሉእ ክልል ሶማልያ ናይ ሶማልያ መበቆል ዘለዎ ከም ዝተቆፃፀሮ ደርጊ ሽዑ እንታይ ገይሩ እዚ ኩሉ ብሓሶት ዝዛረብዎ ስምዕዎ ብዘጅ Despite their failure to capture Dire Dawa, a strategic city that housed Ethiopia's second largest airbase, the combined forces of the SNA-WSLF proved victorious in the Battle of Jijiga. However, after this, the Ethiopians were able to halt the Somali advance near Harar. Ethiopia was then saved from defeat and likely permanent loss of territory following an unprecedented intervention by the Soviet Union, which provided nearly $1 billion worth of military supplies and 1,500 Soviet advisors. The Soviet Union was... So, Ethiopia ንሶማልያ ክስዕሮ ዝኽኣለት ፊት ንፊት ገጢማ ሓይሊ ስለ ዝነበራ ኣይኮነት ንሶማልያ ቤላ ገይሮም ጨፍጭፎም ውሽጢ ኣትዮም ነይሮም ናይ $1 ቢልዮን ኣብ 77 ማለት ኣዝዩ ብዙሕ ገንዘብ ኢና ንዛረብ ዘለና ኣጽዋር ጥራይኻ ናይ 1 ቢልዮን ዝትመን ኣጽዋርን ከምኡ ድማ ከባቢ 16,000 ዝኾኑ ሰራዊት ናይ ኩባ ሰራዊት ናይ የመን ከምኡ እስራኤል ኔፓላትን ካልእ ኣጽዋራትን ሂባ ሰሜን ኮርያ ሓገዝ ሂባ ኩላቶም እዚኦም ሓገዝ ምሳብዎም ድሕሪኡ እዚ ኢትዮጵያ ኣብ ትሕቲ ደርግ ንሶማልያ ስዒሩ ክሳብ ሎሚ ሰዓሪ ተሳዒሩ ዘይፍለጥ ሰራዊት ናበሉ ዝፍክሩሉ እቲ ሪያሊቲ ግን ኢትዮጵያ ኣብ ዓውደ ኩናት በይናትያ ዘይኮነስ ምስ መሳርሕታ ኸማ ንጋዶ እያ ክስዕር not the only country that intervened on Ethiopia's behalf during the Ogaden War, however. Cuba sent around 12,000 to 18,000 soldiers, while South Yemen and North Korea offered additional military assistance. What's more, Israel allegedly provided cluster munitions, napalm, and combat aircraft. So, ኩለን ሃገራት ምስ ሓገዞ ደርጊ ንኢትዮጵያ ንሶማልያ ስዒርዋ ሶማልያ ድማ እዚያ ፍጻመ እዚያ ክሳብ ሕጂ ኣይረስዕዋን ኣለዉ ሓንቲ ክዝክርዋ ዘለኩም እዚ ሰራዊት ንደርግ ዝሓገዞ ንሻዕብያ እውን ካብ ናጽነት ዘተራረፈ ኤርትራ ኣብ ሰብዓታት ናጽነታ ንኸይትረክብ ዘተራረፈ እዚ ሓገዝ ናይ ሕብረተሰብ ሶቪየት ዝነበረ እዩ ንዑ ተጠቂሙ እዩ ንኤርትራ ብዙሕ ብድሆታት ፈጢሩላ እስከ ገለ ካብታ ኣብቲ ሽዑ ዝነበረ ዘረባ ናይ ህዝባዊ ግንባር እስከ ስምዖ ብዚ ናይ ብሓቂ ዘገርም ዘረባ ኣሎ ብዚ ዓቕምናትና ከመይ ነርና ንሪኦ ነርና ኢልካ እንድሕር ኢኻ ንሕና ሓደ ክንኮን ከለና ፀልአ ሰለስተ እዩ ነይሩ እንድሕር ደኣ ሞራል ብቕዓት እዝን ቁፅር እንዴእትኻ ፀላኣይ ሰለስተ እዩ ንሕና ሓደ ኢና ኣብቲ ጉልበት ውግእ መፂካ ክትሪኦ ከለና እንድሕር ደኣ ናትና ሞራል ናትና ብቕዓት ናይ እዝን ቁፅርን ናትና ብቕዓት ናይ ኣፅዋር ኣብ ስልትን ኣብ ቴክኒክን ኩሉ እቲና ርኢና ግን እቕየርቲ ሚዛን ፀላእ ሓደ ኸውን ንሕና ከዓ ሰለስተ ንኸውን ሕጂ በዚና ንፀላእ ንጥቅዖ ማለት እዩ ብብዙሕ ሰብ ኣፅዋር ጥራሕ እንድሕር መፂካ ክትሪኦ ትኽእል እሞ ከተጥቅዕ ስኻ ሓዲኻ ፀላእ ሰለስተ እዚ ማለት ከዓ ኣይተጥቅዕ እንድሕር እዚ ንብሎ ዘለና ረቑሒታት ሜርካ ግን እቲ ምሳና ዘሎ ብቕዓት እቲ ምሳና ዘሎ እዝን ቁፅርን እቲ ምሳና ዘሎ ሞራል እዚ ኩሉ እዚ ደሚርካ እንድሕር ሪኢኻ ብቕዓት ናይ ሰብ ኣብ ወግንጉኣኹን ብቕዓት ናይ ቴክኒክን ስልትን ናይ ኣፅዋር ኩሉ ዝደሚርካ ተሪኢኻ ንሕና ሰለስተ ንኾን ፀላእካ ሓደ ኾን ናዶ ከምዚ ኢልና ንኣቲና ከምዚ ኢልና ኣቲና እንድሕር ድሕር ናዶ መፂና ርኢና ኸ እንታይ እንድሕር ኢልና ምናልባሽ ትናትና ሓደን ሰለስተ ጥራሕ ዘይኮነ ዝኾንሲ ቅድም ሞራል ናይ ፀላኢኻ ወዲቑሎ ካልኣይ ከዓ ትናካ ሓፊዱሎ እዚ ከምዚ ፀኒሕካ እንድሕር ነርካ ኮንካ እዚ እንታሕቲ ኸይዲ ንስኻ መስካ ትውስኻ ሕጂ እቲ ዝመፅእ ምዝባል ዓብን ምዝባል ስለ ዝኾነ ሕጂ ሓደን 7 ዲኻ ትኾን ሓደን 8 ትኾን ኣይትፈልጦና ግን እዚ ኣብ ውግእ ጥራሕ ይግለፅ እዚ ካብ ናዶ ማዕረፊ ናይ ኣፅዋር ንብሎ ዘለና ወይ ከዓ እቲ ንዛረበሉ ዘለና ድሕሪ ናዶ ዝረኸብና ዓበይቲ ነገራት ቢኤም ረኺብና 130 ረኺብና ገለ እዚ ሓደ እዚ እቲ ሃርድ ዝበሃል ወይ ከዓ ዝጭበጥ ዝፍቀድ እዩ እቲ ዝዓበየ መክሰብ ግን ኣብቲ ዘይጭበጥ እዩ እዚ ከዓ እንታይ ኣብ ርእሰ ምትእማን ኣብ ብቕዓት ናይቲ ሰራዊት ዝመፅእ ዓብዪ ዝላይ ብዓይነቱስ ኣዝዩ ተቐይሩ እቲ ሰራዊት ናትና እዚ ከዓ ፅቡቕናቱ ሕማቕናቱ ክትፈልጦ ይትኽእልና ኣብ ውሽጢ ስራሕ ጥራሕ ይድጋ ጥርጥር የኢትዮጵያ የሚቀጥሉት 30 ዓመታት ታሪክ የኮሪያን ታሪክ የሚደግም ነው። እኛ ያ አቅም አለን።
ያ አቅም እንዳይፈጠር የሩቅ ጠላቶቻችን የቅርብ ኃይሎች ይጠቀማሉ። እኛ የቅርቦቹን ታሳቢ አድርገን የምንዘጋጅ ከሆነ አናድግም። ክንምንታይ ካብ ጎረቤት ሃገር ዝመጽእ ዕንደራን ትዕቢትን ንሰምዕ ኣለና ኣብ ሻዕብያ ዘሎ ሜንታሊቲ ናይ ሰራዊት ናይ ወታደራዊ ዓቕሚ መብዛሕትኡ ሰብ ክንደበ ደጋጠመይ ዝመስሎ ናይ ብሓቂ ልክዕ ከምዚ ወርቂ ተፅሪቡ ብሓዊ ሓሊፉ ኩልዕ ዝብል ናይ ሻዕብያ ሜንታሊቲ ወታደራዊ ስትራቴጂ ካልእ ኩሉ ብሓዊ ዝሓለፈ ስለ ዝኾነ ዝተፈተነ እዩ ኣይ ሪሊ ሆፕ ዕድመ ሂብዎም እዚኣቶም ኣብ ዓበይቲ ዩኒቨርሲታት ናቶም ሌክቸርስ ከስምዑ ኣምላኽ ዕድመ ክቦም ጥራይ ዝምነ ምክንያቱ ብዙሕ ተመክሮ ዘለዎም እዮም ልዕሊ ኩሉ ግን ኣብቲ ዩኒቨርሲታት ምዝራብ ተወሳኺ እንድዩ ኣብቲ መንእሰይ ወለዶ ከም ዝስቆር ኣብቲ ብፍላይቲ ወታደራዊ ዓቕምናቶም ካብ ወለዶ ንወለዶ ክሰግር ከም ዝኽእል ክግበር ክስነት ዝግብኦ እዩ ዋላ እውን እቲ ቪድዮታት ናቶም ክትሪኦ ከለካ ተራ ዘረባ ኣይኮነን እዚ ቪድዮታት እዚ እውን ክስነት ዝግብኦ እዩ ናይ ኣምሹር ኣብዚ እዋን እዚ ኩሉ ሰብ ተገዲሱ ስለ ዝሪኦ ዘሎ ኣብ ዝተፈላለየ ቦታታት ተቐሚጡ ከም ዘሎ ስለዚ እቲ ብቅዓት ካብ ዜሮ ዝብገስ ከም ዘይኮነን እቲ ዓቕሚ ካበይ ከም ዝመፀን እዚ ሕጂ ንሪኦ ዘለና ናይ ሻዕብያ ሓይሊ ነቲ ወላ ኣዝዩ በዳሂ ዝነበረ ናይ 20 ዓመት ተፅዕኖ ምንፃል ኩሉ ዝገበርዎ ክብድሆ ዝኻለ ከምዚ ዓይነት ተመክሮ ዘለዎ ታሪክ ዘለዎ ሓይሊ ዘለዎ ኣካይዳ ስለ ዝነበረ እዩ እምበር እስከ ኣብዚኣ ንመለስ ኣብታ ጀሚረልኩም ፀናሕኩን እሽተይ Egypt would like to pressure Ethiopia to make concessions to Sudan, and elections in Somalia in 2026 can change these alliances. But one thing we have to know is that alliances in the Horn Forum and unravel quickly, as was the case in 2018. Right. Mohammed, what are the main strategic interests that are driving Egypt, Somalia, and Eritrea to collaborate more closely, particularly in context of Ethiopia's influence in the region? I think all of them have opportunistic interests. Ethiopia has given them this opportunity. And so the main thing that drives them is enmity towards Ethiopia. Egypt has always been at loggerheads regarding the Nile, which it regards as a lifeline for its survival. And for Somalia, it is a memorandum of understanding with Somaliland that has brought it into this new alliance. It has also not ruled out that if Ethiopia withdraws this deal with Somaliland, it can still also contribute to peacekeeping forces. So Somalia has left the door open. Eritrea's president himself is known to be always holding grudges and very revengeful. He thinks that Abiy has betrayed him by signing the Pretoria Agreement. So all the countries do not want to see Ethiopia also as a naval power in the region. So እንታይ ትሕቶ ንሰለስቲአን ሃገራት እንታይ እዩ ዘራኽቦም ዘሎ እንታይ እቲ ስትራቴጂ ናይ ሰለስቲአን ሃገራት ንዝብል ድማ ነናቶም ሰለስቲኦም ካብ ኢትዮጵያ ዝመፅእ ስግኣት ከም ዘለዎን ወይ እውን ንኢትዮጵያ ነቲ መርሕነት ኣብ ኢትዮጵያ ዘሎ ከም ሓደጋ ዝፈጥረሎም ከም ዘሎን ስለዚ እቲ ዕድል ተፈጢሩ ዘሎ ኣገይን ተመሊስካ ክትሪኦ ከለካ ድኽመት ናይ ዲፕሎማሲ ከምኡውን ዕንደራ ናይ ኣብይ ኣሕመድ ዝፈጠሮ እዩ ንሰለስቲአን ሃገራት ንሰለስቲአን ኣገደስቲ ሃገራት ኣንፃሩ ጠጠው ከም ዝብላ ገዲድዎን እዩ ብፍላይ ንሻዕብያ ገዲድዎ ኦፍኮርስ ንሱ ንሻዕብያ ስለ ዘይድግፍ ብዙሕ ግዜ ኣንፃሩ ክዛረብ ዝኽእል ግን ብኩሉ መንገዲ ክትሪኦ ከለካ ፅቡቕ ነጥብታት ስለ ዘሎ ወይ ኣምፅኦ ዘለኹ ብሓፈሻ ኩለን ሃገራት ዓብዪ ስግኣት ስለ ዝፈጥረሎም ብኩሉ መዳይ ብሓደ ኣብ መወዳእታ ኣላያንስ ማለት ድማ ብቁጠባዊ ረብሓ ንክትገብር ብሓደ ክትከውን ከለካ ኣሎ ካልእ ድማ ንሰለስቲኻ ስግኣት ዝፈጥር ሓደጋ እንተሎ ነዚ ሓደጋ እዚ ንምውጋድ ድማ ሰለስቲኻ ሽርክነት ክትገብር ትኽእል ሓጋጊዝካ ነቲ ሓደጋ ንምእላይ ስለዚ ኢትዮጵያ ኣብ ትሕቲ መርሕነት ናይ ዓቢ ሓደጋ ስለ ዝኾነት ነዚአን ሃገራት ብዝተፈላለየ መልክዕ ነቲ ሓደጋ ንምእላይ ሽርክነት ገይረን ኣለዋ እዚ ካልእ እዩ ሕጂ ንመለስ ናብቲ ናይ ኢትዮጵያ ጉዳይ መንደርደሪያ የምትወስደው ወይስ ግብፅ ነው እሺ መንደርደሪያው እኛ ነን አይደል ከነዳጅ ውጭ ነው እየሄደ ያለው ኦልሞስት በቃ ሁሉም ነገር አልቆ ይሄ ከነዳጅ ጨርሶ አንድ መኪና ተገፍቶ ምን ብሎ ተገፍቶም በጣም አደገኛ መኪና ማለት ነው እሱ ዳገት ገጥሞት እየተገፋ ቁልቁለቱን ወር ኣብ መንጎ ተጋሩ ዘሎ ኢሊት ናይ ትግራይ ወሪድዎ ዘሎ ሕንፍሽፍሽ ካላርስቲ እዩ መጀመርያ ግን ክልተ ኣርስታት ኣለዋ ኣብዚ እስከ ሰንስ ማየ እንድሕር እዩ ከነተሓዞ ክንፍትን ኢና
ድምጽ ብዓብላላይነት ዝሓዘ ውድብ ሕወሓት ላዕሎት ኣመራርሓታቱ ናብ ክልተ ከም ዝተኸፈሉ ዝፍለጥ እንትኸውን ነዞም ኣመራርሓ ውድብ ሕወሓት ንምርዳእን ፖለቲካዊ ድርድር ንምግባርን ዝዓለመ መደራደሪ ጉጅለ ተጣይሹ ናይ ምድላው ስራሕትታት ከም ዝጀመረ ተገሊጹ። ኣብዚ ጉጅለ ናይ ህዝቢ ትግራይ ዲፕሎማሲ፣ ናይ ገረዓልታ ናይ ፖሊስን ስልጠናን ኢንስቲትዩት፣ ቤት ምኽሪ ዘፍራት ንግድን ሓዊሱ ካብ 7 ዝተፈላለዩ ትካላት ዝተዋቐሩን መራሕቲ ሃይማኖት ዘካተተን ጉጅለ ነቲ ኣብ ክልተ ተኸፊሉ ብኣቦ ወንበር ውድብ ሕወሓት ዶክተር ደብረጽዮን ገብረ ሚካኤልን ብፕሬዝዳንት ጊዜያዊ ምሕዳር ትግራይ ኣይተ ጌታቸው ረዳን ዝምርሑ ክንፍ ሕወሓትን ብፕሬዝዳንት ጊዜያዊ ምሕዳር ትግራይ ኣይተ ጌታቸው ረዳን ዝምርሑ ክንፍ ሕወሓት ብምርድዳእ ናብ ሓደ ክመጹ ዘኽእል ምንቅስቓስ ከም ዝተጀመረ እዩ ሪፖርተር ጋዜጣ ጸብጺባ ትርከብ። ኣብቲ መደራደሪ ጉጅለ ቅድሚ 2 ዓመት ኣብ ፕሪቶርያ ንሕወሓት ወኪሉ ካብ ዝተደራደረ ሓደ ዝኾነ ኣምባሳደር ወንድሙ ኣሳምነው እንታይ ንርኢ ዘለና ኣብ መንጎ እዚኦም ክልተ ሓይልታት ወላ ኣዲስ ኣበባ በፂሖም ክረዳድኡ ስለዘይከኣሉ እቲ ህዝቢ ክዓርቆም ይፍትን ኣሎ ንሽተይ ኣብዚያ ድሕሪኡ ናተይ ትንተናከብ ማእኸላይ ኮሚቴ ሕወሓት ዝኾነ ኣይተ ዓለም ገብረ ዋህድ ኣብ ከተማ ኣክሱም ቅድሚ 2 ሰሙን ኣብ ዝገበሮ ኣኺባ እቲ ጉጅለ ክውገድ ጥራሕ እዩ ዘለዎ ኢሉ ነይሩ። ኣቦ ወንበር እቲ ጉባኤ ዘካየደ ጉጅለ ሕወሓት ዝኾነ ዶክተር ደብረጽዮን ገብረ ሚካኤል እውን ኣብ ከተማ ኣክሱም በዓል ዓይንዋሪ እንትኽበር ዓበይቲ ዓድን መራሕቲ ሃይማኖትን ናብ ሓደ ሆቴል ብምጽዋዕ ተዓረቁም ኣፈላላይኹም ብሰላማዊ ልዝብ ፍትሕዎ እንትበሃሉ ተገልቢጡ ግደፍ ኢልዎም ነቶም ዝለመንዎ መራሕትን ዓበይቲ ዓድን እቲ ብኣይተ ጌታቸው ረዳ ዝምራሕ ጉጅለ ሕወሓት ሽሑ እኳ ንሱ እውን ነቲ ሕጋዊ ኣፍልጦ ዘይተዋሃቦ ጉባኤ ዘካየደ ጉጅለ ጸቢብ እናበለ ዝጽውዕ እንትኾነ ንምዝራብ ግን ቅርብ ከም ዝኾነ እዩ ዝገልጽ። ብሓፈሻ ኣብ መንጎኦም ዘሎ ጋፕ ዓብዩ ምናልባት ናይ መወዳእታ መዛዘሚት ናታ እዚያነት ምልክት ህዝኣተወ ጽሑፍ ዝጠቃ ፕሬዚደንት ጌታቸው ረዳ እንታይ ክብል ድኾን ደልዩ ንመን እዩ ከምኡ ዝብል ዘሎ ዝብል ክርክር ኣልዒሉ ኣታሃዳ ድማ ዕቡይ ዝበሃል ነገር ሰሚዓልኩም ትግርኛ ሃፍታም ቋንቋ እዩ ትብል ሓንቲ መስመር ጽሑፍ ዕላው ዝገበረ እዚ ንሪኦ ዘለና ጌታቸው ረዳ ኣብ ኤክስ ናቱ ፖስት ዝገበረ እዩ። ኣታሃዳ ድማ ዕቡይ ዝበሃል ነገር ሰሚዓልኩም ትግርኛ ሃፍታም ቋንቋ እዩ እንታይ ዝብል ዘሎ ንዓቢ ንደብረጽዮን ንኣዲስ ኣበባ ከይዱ ምስ ኣቢ ዝገበሮ ዘረባ ስለደይ ሰለጦ ተመሊሱ ዕረቑን ዝብል ዘሎ ኣታሓዳ ድማ ናይ ዕቡይ እዩ እናበለ እዩ ዘሽካዕልለሎም ዘሎ። ስለዚ እዚ ኩነታት እዚ ኣብ ዝታሓተ ደረጃ በፂሑ ከም ዘሎ እቲ ፖለቲካ ናቶም ኢና ንርኢ። እዚ በቲ ሓደ ወገን ክኾን ከሎ እቲ መንእሰይ ከንታይ ክኸውን ኣሎ እንታይ ይብሉ ኣለዎ እስከ ስምዕዎ ኣብዚ ሓደ ሰዓት ሰብ ይሕነቕ ኣሎ من يزحنا حز كله وزح الساعات ناشرك أزمامي زيرني تا يخبل لي كم من إسي بسنا سرعته أين مرحن زلنا من إسياتنا يعلن له الزريعة أكلون يلن مرحون يلن من إسياته وندا شجاران وندا جاتن وندا حشنا وندا جانجان يعلن له كنت حنا ندحر كوينا خاوزيوني ناخن تحن زلنا زيادة كعصوا أنتوا هايلن يرن حزوني قلت لا أنزله شو زي تحكي بات قال وقنات دما عبد سمعوا واسك تقراي أزيخة الدانا قتيخة أجي الدانا قتيخة كود دالكا هر أزيخة الدانا قتيخة الدانا مدنقاس ليكونسي مدنقاس ليكونسي أبكالي بك يخبلك أوكي يدنقاس ليكون أنا بك يقداي حراي أوكي صبو سخات قداي حجزات من زل خاون دقاقي مسبز حتى كفلهم دقاقي مكا نزب تقراي دريف كارل لخا حانتي دريفها حانتي دريفكا وحيد سوري حانتي دريفكا جن ترجعامي بزعبانا حزب تجراي زلكا تي زلكا تي ناي تي حزب تجراي دقف ترجعام تكلمتها نحنا يبلو مالتي نحنا إيرتراوين حجي كنا بسرعة قدف بدل وريدنا نوح جزء بدل وريدنا أبى حرة اليغنا زخول لعمتها تاكسينا أفينا زخول ندخلنا خلنا حدا تقراوي درافيديو سنة أولنيا جن حنت معتن حزب إيرترا حنت قالوا حنت مسمر وانتخون دمسوت بحالا سمعي فلتني ناتكم سي عيبز حندو بعالكم كلهم تبل زربا متابعة أيكونن حنت مسمر فرق مسمر وين كسح فالكاي كلنيو by the way عبزي نتوم تجارو سمعيتهم نخي قدو تنكيلهم يوم تزاربو زلو ياي اتحققن اتخلو بسهرة ففوض نبلو زنبرنا هذا كابتي أجندة ناتو كابتي كيبل سانو نمتيلكم نيري ملس زيناوي مس
أبو زنبرو أمريكان كالو دبلوماسيين كوينهم حزب إيرترا كاب هاجرو هاتسيلو خطف كم زلو تهاجر إمبلود قال لسهم تتقبل لا إمبلود إيرترا كتفنجر كم تفنجر كنجبراك كنكلالنا بمبال زفطور نجار مخانو كتفلت كلالك بين غير دا ياخذ قصالك أنا خاص غير منا يزوم حزب يوم حلف زبال يوم دحن نخلت يوم تحايز بحدا كل ما بزخها لا حنت كابو لا كمزي اسكسمو على حنزا ንመጨረሻ ኢለ ዘጽናሕኳ ከምዚ ፖለቲካ ነገር ስለ ትመስል ደጽናሕኳ ሕቶ ናብ ኣኽናቱ ኢና ማለት እዩ እዚኣ እንታይ ነይራ ኣብ ድሓለፈ ብዝገበርኮ ኢንተርቪው ዓሚ ልካ ከምዚ ሕጂ ግዜ ነይሩ መስለኒ ባይ ዘ ዌይ እዚኣ ንሓንትን ንመጨረሻን ግዜ ክዛረበሉ ኣነ ምክንያቱ ሽዑን ተዛሪበ ሕጂውን ክደግመይ ንምንታይ ኣነ ፖለቲከኛ ኣይኮንኩን ناتي فايت أيكونن ناتي زنبرو العلام أيكونن بوليتيكا ولا حنت ناتي فايت أيكونن سبعلونا أو تمزيز وانبر السوينا بر ناتي علام أيكزارب كله كم أقل هزبي تزاري بنيرة زي مدام دم تخدروا لسلزلن حجن بزعبو كتنكفو وسينا له مالتي كلاتهم the same قبل الزبيرترا أيكونن حنت مسمر كصحفوا لهم 7 ولا 9 إيرتراويان حبر عينكم أي دس هاي بلنا نيلهم نبرتهم من هبتهم من زريفهم كم سوقوهم يفلتيهم ترديهم لهم يفلتيهم زيهم قل كتاب للإيرتراز وردد أنزا أي قدسهم من ينعم ترديهم لهم تقراي تقارو يغرتان حزب إيرتراك حتى وزق باي حلو ما عاد قبناتي زلهم تقارب لحزب إيرتراز فتسموه أبقى الفيديو ونقرأ لكم نيره أبقى زي درك مستسراويت ناي درك عند بفلايتي ود قبادي ولا إسبات باهيلهم تجارو ترنيا زاربو زلوا محو خاينا هذا تاريخ إذا لنا بلا بلا زبل زلوا حزبي أكلناتو نتيز بيرترا زي السرات زنبر هذا أكلنا يدرج خاينو سقايز فتر زنبر حيليو نزقو دايزي يغرتاي تحت تلون حلف حليفوهم شعبيا دقفوهم ديسابات يوم سلطان مسحزر من تجيرو أيسومنا يسالسي نتهم قد نساتهم نادي سابا متاوم أو كفيلهم زنبر إيرتراويان إثيوبياويان كوينهم مبقلهم قدم إثيوبياويان زنبر دحال إيرتراويان زخونو حبر عينكم دس لزي بلنا كل تسعيركم زمع بالكم محابتي أبزي قدفو باي ذا واي بزح حساباتي بلوهم تقاريهم وريسهم متحابتي زبال من البات قالوا تزبطات أي وصدون كنا بلاين خلينا نقول بزح تحابتي تقارو كم زور رسوا أبدي سابا زنبر كل زب تقراي زنبر يبلا لهم تبدي سابا دي أبكار زنبر حفشة حنت زانتاون على ناي رومودي ناي قال كل الحلافز نبرابتو وانت انتهي لهم يزبال تزاز كاب ملس مسمصو إيرتراويان زبلو فليخا بحد بوتا بحد استاديم عكبلنا مزبلو انتهي لهم بال كل خاطكم نعي تقريهم يلوم إيرتران تقارنس كما يجري يكفليهم تدليهم بعلكم متسيخم فليوم يلوم بال معناته نتهم قالوا تزبي إيرتراون تقراوين كفليو يخبدومي كلتي تقرنيا تزاربي حاو حزبي لهم كحسبوا سلازو خلصو እንጌስ ወት ነቲ ስልጣን ዝተቀበለ እቲ ትግርኛ ተዛረበ ትግራዋዩ ነቶም ኤርትራውያን ንሰብኣይ ካብ ሰበይቲ ኢትዮጵያዊት ኮይና ካብ መንዚዑ ኩሉ ተሃብታትና ተወሲዶም ራዩ በቲ ሓደገኛ ቦታታት ዝሰገዎ እዚ ከዓ ቅድሚ 100 ዓመት ዘጋጠመ ኣይኮነን ቅድሚ 10 ዓመት ዘጋጠመ ታሪክ እዩ ነዚ ጉዳይ እዚ ግን مش كدرفولكا يغرتاك حتى مليسهم نتزبي بنقير كابت هاجر وزي نتهاجر كقاصر وين زحزب نيرهم بعد زي بتكخ انت يقول له بس اكالي يعني قالت خين كخيد من يغلب منك نسخاس اللي زخت كاير تراز قول لي بحفشاقن دريفهم ما يدريفهم لو مجن اشكى عليهم صوتوا لهم زلوا تجارو كده عدوا ما تحنوا تحنوا تغينكم ابزخينكم منين يتبلوا نايم تبعي لهم يقداس اجندا سلازلو كل زي مستجارو لمسمس تجارو خميلهم سكن دي بون كذا مسمس كلهم كاي كلونيا انا I'm proud of I'm happy that كم لمسمس زي يبلو مخانم كم زياتهم لمسمس زي يبلو مخانم تجارو حقوس يعني هاجر يوم ኢትዮጵያውያን يوم ትግራይ ክልል ኣለዎ ተወዲያላ ምስ ኤርትራ ጎረባብቲ ሃገራት ኢና ኣብ ዓለግድር ዘሎ ኤርትራዊ ኣብኡ ዘሎሲ ምስ ሱዳን ዘሎ ለመፅመፅ ኢሉ ሓንቲ ሃገር ክንከውን ኢና እንድሕር ኢሉ ኣብ ዓፋር ዘሎ ከምኡ እንድሕር ኢሉ እቲ ሃገር ናብ ክንደያ ክትምቀል ወይ እውን በቲ ብቃሮራ ዘሎ ምስ ኣብ ብስግሩ ዘሎ ከምኡ እንታይ ኢሉ ኤርትራ ኣብ ክንደያ ክትምቀል ስለዚ እዚኦም ሰባት እዚኣቶም ናቶም ኣጀንዳ ካሊእ ነይሩ برعينيو نعاقات قيمهم كاتقينهم درفلهم ولا كاسيت احتمالهم ولا ألبوم قبرلهم I have no problem نيرتراويان وكيل كاز قبرجن عندنا ترايو أمودة هذا ما كم زي قينا تريفا أنت درفي كنا نساعدهم إيرتراويان كساقي يقولوا قلت إلهم كنت متوهاي كلهم يمنيرهم كساب كنت شنا عصرت شو مثلا أنا كمية بيا خيدا نيره أبتي هوتيلات أنا زنبركو تجارو نيرهم تقرينيا كزاربوني أيدلين يمنيرهم بمحرنيا يمزاربوني
وتجارب ديكم كنتم تقرنيا ديكم كنتم زاربوا قانقوا ديكم ديكون نعم أمحرنيا يزمتشأنا يمزول تمال جن تقرنيا حدث بينا سلطانا ناتناي for some reason تابعي تبقيسو تقرنيا كمان بزح anyway السكالة رستي مدرك كاير كلوجن نتتاريخ صبوغ يركبوتو كتت حزوق كلا لك now let's go to the good news. Henok Malubehran extended his dominance in the continental cycling by claiming his third consecutive men's title at the 2024 African Road Cycling Championships in Eldoret. Now the ترى يكون عندنا فعلا كل ينفع 50-kilometer race from Eldoret to E10 saw Malubehran cross the finish line in 3 hours, 46 minutes and 21 seconds. South Africa's Emil van Niekerk bagged Nelius Kemboy and Kipruto Ivan to get the record third time. So I'm really happy to win it all the day. Honestly, the team really impressive today. Without them I can't win because all the day we control the race until the last 10K. أي بحكي زحقس وزيتيو إيرتراويان مو حتى بيوم علتهم قربابتي كمان يوم زوم بزيوم زهاجر زي سبي بلان من سياتا كله هاديمي وطيو من سياتا كترا تريفا يلوم أجندا بوليتيكا تسرحوا لزنبرو حبيز بقول من سيو ممتيو عدل زخلهم زلو نتا بروباغندا تقبر زنبرت بفلا يبغاني إثيوبيا نحنا بزحات زبينا إيرترا كوسبي بلان نحنا 210 مليون 210 مليون تلقى أنت وريدك أبيدات فيهم تم 210 قوم نجار كجبر زي قال أنت وريدوهم هذا سبب السنيخة 3 مليون حزبيه بالله نزوم حجر زيومسي ولا حنتي بالله نيلوم زمكحلا زنبرو لو متى خينا متحاز تساينوم تمنسيات ابز خدوو كم جاغيرم عوت نعوت دارغات عات ودر تقلاله يم دومينيت جيرومو تتصرا ايرترا زنفع زنبره بروباغندا فرزي بلو خينو تريفو ايرترايان دما وحدات كتبلهم تخليخا وحداتن بركوتاتن يوم وصيت كازمصو يوم بس حزب سلازلكا يكونن اكل خاي كوي اب سبورت نري زلنا عوتات نرلنا اب وتهدراو عامي كسع كندي حيال مخانو مختن هاي تزبي بدرجه عالم تخيت كاي ايرتراوي لا لكالوت هاي تسددن اب سدد جن ايرتراوي اب كل سمبرات ناتو زقدف زلو بكل عودي لذي عود زخون حبرتسبيو نز حبرتسب اكد انت بيلكا ناي اثيوبيا حاجه زي يدليو ناي السودان حاجه زي يدليو ناي قلي يدليو بعلو هاجرو كهنس خليو تراي كابت زنبرتو ناي مخرزادن ناي مدفع ناي تهاجر انكو عوزت تريف دلو غعزو ايرتراو بعلو كفصمو زخليو نحنا دما يعلو كله توم غربابتنا زقون اولون ايرترا حدنت ناي تزبيو حدنتن رقاتن سلام ناي تزبي نزت راينا خا كسرحلو زلنا تسقاتاتنا تكفليتكا كتعبيون كتعززون كسرحلكا ازي channel زي دما حدنت تزبي ايرترا نمحيال كل زكالنا خنقبرينا صوتكم كا دغفاي توحدو لايك غبرو سبورت غبرو ابالات نايزي channel كونو كومنت غدفو نابلا نايلو مار سب زخنو دينا مزيا حنت فليت سرحاتنا ايرترا دما كنغتفكم هنا ليتس جو
Jerusalem.